ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8ን ፈረቓን ይፍኖ። ኣሰናድዩ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልትና ከመይ ቀኒኹም? ናይ ሎሚ ወግዕና ብዛዕባ ኤርትራዊ ሃገራዊ ሓይሊ እዩ። እዚ ብዛዕባ እዚ እዋናውን ኣገዳስን ልዑልን ዝኾነ ርእሲ ሃገራዊ ሓይሊ ታሪኹ፣ ኣተሃላልውኡን መጻኢኡን ብብሩህ ንምግላጹ ሒዘልኩም ቀሪበ ዘለኹ ኣሕዋት ኣቶ ኪዳነ ሓጎስን ኣቶ ክብረ ኣብ ተስፎን እዮም። ከምቲ ልሙድ ኣብ መንጎ ወግዕና ናይ ተሳተፍቲ ሕቶታት ርእይቶታትን ንምእንጋድ ግዜ ክህብ እየ። እትድውልሉ ቴሌፎን ቁጽሪ 516-661-3600 እዩ። ሰናይ ምክትታል። ናብ ሕቶታተይ ክኣቱ። ኣሕዋት፣ ኣብ ዝሓለፈ መደባትና ብዛዕባ ኤርትራዊ ሃገራዊ ሓይሊ ተተናኺፉ እዩ። ይኹን እምበር ከም ርእሲ ተላዒሉ ኣይተተንተነን። ሎሚ ኣዕጋቢ ገለጹ ክነቕርበሉ ኢና። ቀዳማይ ሕቶ እምበኣር፣ ኣብ ዝሓለፈ ዘቕረብናዮም መደባትና ኣብ ትንተናታትኩም ብዙሕ ግዜ እናጠቐስኩም፣ ሃገራዊ ሓይሊ ተዳኺሙ ትብሉ ጸኒሕኩም። መን እዩ እዚ ሃገራዊ ሓይሊ እዚ? ኪዳነ? የቐንየልና መምህር ዘርኡ። እዚ ኣርእስቲ እዚ ምስቲ ምህናጽ ሃገር፣ ሃገራዊ መንነት፣ ኤርትራዊ ዜግነት ኢልና ክንዛረበሉ ዝጸናሕና ዝተኣሳሰረ ኣምር እዩ። ይቕሬታ፣ እሞ ሕጂ ብዛዕባ እዚ ሃገራዊ ሓይሊ ክንዛረብ ከለና፣ ከምቲ ልሙድ ኣብ ውሱን ሸነኻቱ ኣትኲርና ኢና ከነቕርቦ ክንፍትን እምበሪ፣ ብዝርዝር ኩሉ ጎድንታቱ፣ ኣብ ውሽጢ ዝሓጽር ግዜ፣ ዝከኣል ኣይመስለንን። ምኽንያቱ ብዙሓት መጻሕፍቲ እዮም ክጸሓፍሉ ዘለዎም እዚ ርእስቲ እዚ። እንተኾነ ግን ብሓፈሽኡ ብዛዕባ ሃገራዊ ሓይሊ ካብ ኣልዓልና፣ እቲ ሃገራዊ ሓይሊ ተዳኺሙ፣ እቲ ሃገራዊ ሓይሊ ፋሕፋሕ ኢሉ፣ ብሰንኪ ምድኻም ሃገራዊ ሓይሊ እያ ሃገርና ተዳኺማ። እዚ ርእስቲ እዚ ወይ እዚ ኣበሃህላ እዚ ብዙሕ ግዜ ክደጋገም ጸኒሑ እዩ። ሓቅኻ ኢኻ መምህር ዘርኡ። እሞ ሕጂ እቲ ሃገራዊ ሓይሊ ንብሎ ኣብቲ ፖለቲካዊ ዲሞግራፊ ናይ ኤርትራ ሓይሊ መንእሰይ፣ ሓይሊ ደቂ ኣንስትዮ፣ ሓይሊ ኣዃይ፣ ሓይሊ ሰብ ኣኽሳድም፣ ሓይሊ ሰራሕተኛ፣ ሓይሊ ኢንተሊጀንስያ። ኣብቲ ፖለቲካዊ ዲሞግራፊ ሓደ ካብቲ ክንዛረበሉ ንኽእል ዲሞግራፊ መን እዩ? እቲ ሃገራዊ ሓይሊ ንብሎ ማለት እዩ። ሃገራዊ ሓይሊ ናይ መን? ናይ ኤርትራ። እሞ ሕጂ ገለገለ ካብቲ መለለይታቱ፣ ገለገለ ካብቲ ናቱ ተኣሽምታት ክንገልጾ እንድሕር ኮይንና፣ ሓደ ኣብ ናይ ህዝባን መሬታን ሰማያታን ባሕርታታን ሓድነት ዝኣምን ሓይሊ፣ ኤርትራዊ ሓይሊ ማለት እዩ። እዚ እቲ ሃገራዊ ሓይሊ ሓደ ካብቲ መለለይ እዩ። ካልእ ምስ ኩሎም ኤርትራውያን ክዋሳእ ዝኽእልን ዝሕልንን፣ ካልእ ኣብ መንነትን ክብርን ህዝቢ ኤርትራ ዝኣምን፣ ምኽንያቱ ህዝቢ ኤርትራ መንነትን ክብሩን ከይኣመንካ ሃገራዊ ባእታ ወይ ኣባል እቲ ሃገራዊ ሓይሊ ክትከውን ኣይከኣልን እዩ። ካልእ ንህልውናን ቀጻልነትን ሃገረ ኤርትራ ዝሕለቕ፣ ካልእ ኣብታ ናይ ሓባር መኣዲ ዝጸምድን ዝዋሳእን። እንታይ ማለት እዩ? መዓት ጉጅለታት እንድዩ ክህሉ፣ ፖለቲካዊ ጉጅለታት ኣብ ንጽል ኣጀንዳ፣ ኣብ ውሱን ጉጅላዊ ጥቕምታት ተበጊሶም ዝንቀሳቐሱ ሓይልታት ክህልዉ እዮም። እዚ ግን ኣብታ ናይ ሓባር መኣዲ፣ ኣብ ኣብ ናይ ኤርትራ ኢልና ንፈልጣ ፖለቲካዊ ናይ ሓባር መኣድና ኣብኡ ዝኣምን ማለት እዩ። እሞ እዚ ሓይሊ እዚ ሲ ዝርግሐ ናይዚ ሓይሊ እዚ ኩነታት ብዓይኒ ታሪክ ናይዚ ሓይሊ እዚ ኩነታት ኣዘረጋግሕኡ ኣብ ሕብረተሰብ ኤርትራ እንታይ እንተኢልና ኣብ ኩሉ ደርብታት ኣሎ እዚ ሓይሊ እዚ። ኣብ ኩሉ ቦታታት ናይ ኤርትራ ኣሎ እዚ ሓይሊ እዚ። ኣብ ክልቲኡ ጾታታት ኣሎ እዚ ሓይሊ እዚ። ኣብ ኩሉ ውድባት ኣሎ እዚ ሓይሊ እዚ። ኣብ ኩሉ ዕድመታት፣ ዕድመታት ማለት ስኒ መንእሰይ ድዩ ሽማግለ ድዩ ብዘየገድስ ማለት እዩ። ኣብ ኩሉ ዕድመታት ኣሎ። እቲ ኩሉ ኣብ ዳያስፖራ ኣሎ፣ ኣብ ውሽጢ ኤርትራ ኣሎ፣ ኣብቲ ኤርትራዊ ዝህልዎን ዝዋሳኣሉን ቦታታት እንተ ብዓብላልነት እንተ ብፍሉይ ሸነኹ ይንፀባረቕ ይረአን። እሞ ብዓይኒ ታሪክ እንድሕር ክንሪኦ ኮይንና ኣብ ዝተፈላለየ ታሪካዊ ኩነታት ዝተፈላለየ ዕማማት ክስከም ግዱድ እዩ። ብመሰረት ኩነታት ሃገርና ኣብ ግዜ ዓደይ ዓደይ ሕጂ ብመልክዕ ምንቅስቃስ ወይ ብመልክዕ ውድብ ከነለልዮ እንድሕር ኮይና ከምዚ ኤርትራ ንኤርትራውያን፣ ማሕበር ፍቅሪ ሃገር፣ ማሕበር ሸውዓተ፣ እዚኦም ንባዕሎም መለለይ ናይቲ ሃገራዊ ሓይሊ ዝጥርነፈሉ ዝነበረ ኣወዳድባን ኣካያይዳን እዮም። ኣብቲ ግዜ ዓደይ ዓደይ ንብሎ እንታይ ማለት እዩ? ኣብቲ ፈለማ እዋናት ናይ ሃገረ ኤርትራ ፖለቲካ ሃገረ ኤርትራ ዝዓኮሉ ዝነበረ እዋን ማለት እዩ። 40ታት ንበሎ፣ 50ታት ንበሎ። እወ፣ ድሓር ብረታዊ ቃልሲ ምስ ተጀመረ ከዓ ኣብቲ ካልኣይ መድረክ ከዓ ዘመነ ክፍልታት ዝብል ታሪክ ኣለና። ኣብዚ ዘመነ ክፍልታት እዚ ኣብ ክንዲ ናይ ኣልጀርያዊ ሞዴል ተጠቒምካ ኩሉ ሰብ ኣብ በቦትኡ ኮይኑ ክጋደል ናብ ሓደ ሃገራዊ ውድብ ክሰጋገር ኣለዎ እቲ ቃልሲ ኢሎም ብዙሕ ዝተዋስኡ ኣብ ተጋድሎ ሓርነት ኤርትራ ንኣብነት ብስም እስላሕ፣ እስላሕ ምዕራይ ማለት ይመስለኒ እዚ ቋንቋ ዓረብኛ። እወ። ምንቅስቃስ ናይ እስላሕ ነይርዎ። ተሰኪሙ እዚ እስላሕ ንሰውራ ኤርትራ ናብ ኣዶባሓ፣ ጉባኤ ኣዶባሓ ኣቢሉ ከዓኒ ናብ ቀዳማይ ሃገራዊ ጉባኤ ዘሰጋገረ ሓይሊ፣ ዘሰጋገረ ጻዕሪ፣ ዘሰጋገረ እምነት እዩ። እሞ ስለዚ ኣብቲ ሳልሳይ ሸነኽ ከዓ ድሕሪ ቀዳማይ ውግእ፣ ኣብቲ ከባቢ ቀዳማይ ውግእ ከዓ ካብ ኩናት ሕድሕድ ዘገላገለና ሓይሊ ስምዒት እዩ። ህዝቢ ኖ ኩናት ሕድሕድ ጠጠው ይበል ኢሉ ናይ ህዝቢ ምንቅስቃስ፣ ናይ ሃገራዊ ሓይሊ ምንቅስቃስ እዩ። ናይ ህዝቢ ምንቅስቃስ እዩ። ሃገራዊ ምንቅስቃስ ተጋደልቲ ክሳዕ ኣብ ማእከል ኩናት ጻዕዳ ባንዴራ ሒዞም ጠጠው ይበል ኩናት ዝበሉ፣ ክሳዕ ነዚ ጉዳይ እዚ ክስውኡ ክፍረዱ ቁሩባት ዝኾኑ ኤለመንት ባእታታት፣ ኤርትራውያን ባእታታት ኣባላት ናይቲ ሃገራዊ ሓይሊ ታሪክ ኤርትራ መስኪሩሎም እዩ። እሞ እዚ ሓይሊ እዚ ብዛዕባኡ ዝያዳ ክንዛረብ እንድሕር ኮይና ሕጂ ብዚ እዋን እዚ ፍሉይ ብድሆታት፣ ፍሉይ መኸተታት የጓንፎ ኣሎ። ምኽንያቱ ነቲ ናይ ሃገርና ምስራዕ ሃዋህው ክመርሖ ክውግኖ ናብ ጭቡጥ ናይ ቃልሲ መድረኽ ከእትዎ። ምኽንያቱ ኣብ ሃገርና ኣዝዩ ተደላይ ዝኾነ ናይ ለውጢ መስርሕ ኣብ ዕግሽግሽ ስለ ዘሎ እሞ ጉዳይ ብቐዳምነት ኣብ ሕድሪ እቲ ሃገራዊ ሓይሊ ክትኣቱ ኣለዋ ኤርትራ። ኣብ ሕቑፊ እቲ ሃገራዊ ኤርትራ ክትኣቱ ኣለዋ ዝብል እምነት እዩ ዘለና ንሕና። እሞ እዚ ሓይሊ እዚ ሕጂ ፍሉጥ ናቱ ቋንቋ ክህልዎ ኣለዎ፣ ሃገራዊ ሲቪካዊ ቋንቋ። ፍሉጥ ናቱ ትካላት ክህልዎ ኣለዎ፣ ናቱ ሃዋህው ክህልዎ ኣለዎ። ኣብ ዘይ ሃዋህውካ ኣይትነግስን ኢኻ። እሞ ሕጂ እቲ ናይ ነንሕድና ርኽክብ፣ ናይቶም ኩሎም ኤርትራውያን ርኽክብ፣ እቲ ብዛዕባ ክትዕ ብዛዕባ መጻኢት ኤርትራ፣ እቲ ክትዕ ብዛዕባ ህልውቲ ኤርትራ፣ እቲ ቅጥዕ ብዛዕባ ዝሓለፈት ኤርትራ፣ ናብ ሃገራዊ ሸነኹ፣ ናብ ኣፍራይ ሸነኹ፣ ከማእዝኖ ናቱ ሓላፍነት እዩ። ስለዚ ኢና ከዓ እቲ ብዛዕባ እቲ ናሽናል ዲስኮርስ፣ እቲ ናይ ሃገር ክትዕሲ ሃገራዊ ክመስል ኣለዎ። ኣብ ክንዲ ንሃገር ዘዳኽም ንህዝብናሲ ብዕብየቱ ክንጽውዖ ኣለና፣ ብዕብየቱ ክንዛረብ ኣለና፣ ኣብ ክንዲ ብድኽመታቱ ዘብለና። እሞ እዚ ዕማም ናይቲ ሃገራዊ ሓይሊ እሞ ሕጂ እንታይ እቲ ቀንዲ ናቱ ዕማማት እንብሎ፣ ሃገርና ናብ ሕጋዊ ኣከያይዳ፣ ክቕይራ፣ ከምጽኣ፣ ከደይባ፣ ናብ ሰላም ገጻ ከም ተምርሕ ክገብራ፣ ናይ ፍትሒ ሃገር ከም ትኸውን ክገብራ፣ እሞ እታ ሃገር ዝሃንጽ፣ ሃገር ዘወሃህድ፣ ኣብ ክንዲ ዝፈናጥሕ፣ ህዝቢ ዝዕንግል፣ ስራሕ ዝፈጥር፣ ሽሻይ ዘኻዕብት፣ ሕክምና ዘቕርብ፣ ትምህርቲ ዘቕርብ፣ ኩሉ ቀረባት ደምስ እሱ እዩ እቲ ሃገራዊ ሓይሊ። እሞ ቁጠባዊ ዕማማት ኣሎ፣ ፖለቲካዊ ዕማማት ኣሎ፣ ኩሉ ዓይነት ዕማማት እዩ ቅድሚኡ ተገቲሩ ዘሎ። እሞ እዚ ሃገራዊ ሓይሊ እዚ ከመይ ገይሩ ይውድቦ? ምኽንያቱ እቲ ቃልሲ ብዘይ ንጹር መደብ፣ ነቲ ዝድለ ዕማም ከማልኦ ይክእልን እሞ ከመይ ገይሩ ንጹር መደባት ይሕንጽጽ? ስለዚ እዚ ሓይሊ እዚ ፍሉጥ፣ ሓደ ዓይነት ክኸውን ኣይኮነን። ብቐጸላታት ክንገልጾ ንኽእል ኢና። ቀጸላታይ ማለት፣ ካብ ጥቓ ውፁእ፣ ዋላ ውፁእ ተደይበልናዮ፣ ካብ ጥቓ ውፁእ ሲቪካዊ ሓይሊ ክሳብ ናብ ድብዝዝ ዝበለ በብዓይነቱ ሕብርታት ዘንጸባርቕ እሞ እቲ ናቱ ብቕዓት ፒራሚዳዊ እዩ ክብሎ ይኽእል ብግራፋዊ ዘራርባ። እሞ ኣብቲ ብቕዓቱ ክንመጽእ ከለና እንዳወሓደ፣ እንዳወሓደ፣ እንዳወሓደ ይኸይድ ማለት እዩ። ብዓይኒ ብቕዓት ክዕቀን ከሎ ግን ንሕና ሕጂ ነንሕድሕዱ ከነወዳድሮ ኣይኮነን። እቲ ዕላማ እንታይ ማለት እዩ? ነቲ ኩሉ ሓይልታቱ ጠርኒፉ ከመይ ገይሩ ነቲ ተቃውሞ ናይ ቁም ነገር ተቃውሞ ከመይ ገይሩ ኣብ ጭቡጥ ቃልስታት የተኩር፣ ኣብ ሃገራዊ ቃልስታት የተኩር፣ ኣብ ዘሰማምዓና ነጥብታት የተኩር። ሕጂ እቲ ናቱ ሓድሽ ፖለቲካዊ ባህሊ፣ ሓድሽ ሃገር ስለ ታሪክ፣ ሓድሽ ሃገር ስለ ዘረከበና እሞ ከመይ ጌርና ሓድሽ ባህሊ፣ ሓድሽ ኣከያይዳ ንሃንጽ፣ ካብቲ ካልእ ኣረጊት ሓይልታት፣ ከመይ ጌርና ንኤርትራ ነናግፋ? እሞ ክሳብ ሕጂ በቶም ተሰራረዝቲ ሓይልታት ንብሎም ብበዓል ህግደፍ ዝውከሉ፣ ዝጨቀወ እዩ ታሪክና ንብል። እሞ ሕጂ ካብዚ ኣውፂእና ኣብ ሓድሽ ንቕሎ ከመይ ንኤርትራ ነዋፍራ? እዚ ከዓ ዕማም ናይቲ ሃገራዊ ሓይሊ እዩ ንብል። ንግዚኡ ሌክቸር ከይመስል ኣብ ጠጠው ከብል እየ፣ ድሓር ብክትዕ ንቕፅል። ጽቡቕ፣ ክብረ ኣብ። እወ፣ ሕዚ ገለጻ እኳ ዋላ ሓንቲ ብኮ ስለ ዘይገደፈለይ በይናይ ከም ዝኣቲ ጠፊእኒ ዘሎ። ኣይትስእንን ኢኻ። ተቒለ እንታይ ሽሙ ቁሩብ፣ ጀነራል ዝኾነ መንገዲ ጥራይ ክዛረብ ዝደሊ። ቅድሚኡ ግን ኣነ ምንታይ ከኣቱ ደሊ ኣብቲ ናይ ብቐዳማይ ኣተዓጻጽዋ ንሕና ድሓር ከ እዚ ከመይ ገይሩ ምስኡ ከም ዝተኣሳሰር፣ ክሕብር ደሊ። እቲ ጉዕዞ ናህና ክሳብ ሕጂ እውን እንተኾነ ብዛዕባ ኔሽን ቢልዲንግ ወይ ከዓ ሃገራዊ ህንፀት እዩ። ሕጂ እዚ ሰፊሕ፣ ማልቲ ዳይሜንሽናል ዝኾነ ኣርእስቲ እዩ። ንሕና ግን ገለ ሸነኽናቱ ጥራይ ኢና ኣልዒልና። ንሕና ዘተኮርናሉ ማሕበረ ፖለቲካዊ ሸነኽናቱ ጥራይ እዩ ነይሩ። ካልእ ቁጠባዊ፣ ባህላዊ፣ ገለመለ ቋንቋ እዚታት ብዙሕ ኣይኣተናን ማለት እዩ ኔሽን ቢልዲንግ። ሕጂ፣ ንሕና ዘልዓልናየን ኣገደስቲ እዋናዊ። ሕጂ ንምንታይ እዋናዊ? ንሕና ስለ ዝበልና ኣይኮነን እዋናዊ። We have to show እዋናዊ ሕቶታት ምዃኑ። ሕጂ፣ ነዚ፣ ንምግላህ ኣብ ዝሓለፈ ክትዕናትና ነቲ፣ ሕቶ ናይ ሃገርነት፣ መንነት፣ ዜግነት ኣብ ኮንቴክስት ወይ ኮንቴክስቹዋላይዝ ጌርናዮ። ኣብ ኮንቴክስት ናይ ምንታይ? ናይቲ ዞናናን ናይቲ ኢንተርናሽናል ፖለቲካዊ ህልኽልኻት ኣብኡ ክነእትዎ ኣለና፣ እንድሕር ብልክዕ ክንርድኦ ኮይንና ማለት እዩ። ሕጂ እቲ ንሕና ሃገራዊ ህንጸት ንብሎ ወይ ኔሽን ቢልዲንግ ዝገጥሞ ዘሎ ብድሆታት ክንፈልጥ ኣለና። ሕጂ እምበኣርከስ እዚ ብድሆታት እዚ ምስ ንለሊ ኢና ሽዑ እቲ ጉዳይ ሃገርነት ኢልና ዓው ኢልና ንዛረቦ ዘለና ጉዳይ መንነት፣ ዜግነት እዋናዊ ዝኸውን። እሞ እንታይ ኢለ ነይረ ኣብቲ ዝሓለፈ፣ እቲ ኖርማቲቭ ፍሬምወርክ ኣብቲ ቅድሜና ኣብቲ ከባቢና ዝነበረ ይቕየር ኣሎ። ካብ ምንታይ ይቕየር ኣሎ? ካብቲ ናይ ቅድሚ ሕጂ ናይ ፓይረሲ ወይ ከዓ ናይ እስላማዊ ጥሩፍነት ነዚታት ካብ ምቅላስ ሓሊፉ ሕጂ ካልእ እንታይ ሽሙ ይረአ ኣሎ፣ ጉያታት ናቫል ቤዝስ ንምሓዝ ገለመለ እዚታት ይረአ ኣሎ። እዚ ከዓ እታ መርካንቲሊስት ስቴት፣ መርካንቲሊስት ቴንደንሲስ ናይታ ኦቤርያን ስቴት ንሱ እዩ እቲ ጎሊሁ ዝረአ ዘሎ። ሕጂ ሶፍት ፓወርስ ኣብቲ ከባቢ ይመጻ ኣለዋ ኢልና። ሕጂ ንሳተን ከዓ በዓል ስዑድያ፣ በዓል ዩናይትድ ዓረብ ኤሚሬትስ እዚኣተን እዚኦም ብዙሕ ገንዘብ የፍስሳ ኣለዋ። ሕጂ በቲ ጉዳይ እውን ተገዲሰን ኣለዋ ኢልና። ዳሕራይ እዚ ከዓ ምስ ምንታይ እዩ? ነቲ ኣብ መንጎ ሱኒ ሃገራት ዘሎ ራይቫልሪ ወይ ከዓ እቲ ህልኽ ነዚ ጎኒ ገዲፍና፣ ነዚ ንፈልጦ ኢና፣ ሕጂ ተኻቲዕናሉ ነርና። ግን እዚ ሓድሽ ተርእዮ እዚ ሸለል ኢልካ ዝሕለፍ ኣይኮነን። እዚ ምስ ንርኢ ሽዑ እንታይ ኢልና ነርና? እቲ ጉዳይ ሰላም ናብ መንጎ ኢትዮጵያን ኤርትራን ዘሎ እውን ኣብ ክሊ እዚ እዩ ክረአ ዘለዎ ኢልና። ዳትስ ዋይ ሕጂ መዳልያታት ኣብ OAU ወይ ከዓ ኣብ ስዑድያ ገለመለ ዝዕደል ዝነበረ ኢልካ ኣይኮነን። እንታይ ቅድም እውን ጎረባብትና ነይረን እየን እዘን ሃገራት እዚኣተን ኢልና። ሕጂ እምበኣርከስ እንታይ ኢና ክነርኢ ንደሊ ካብዚ ገለጻ እዚ? እቲ ጉዳይ ሃገርነት ናትና ወይ መንነት ናትና ወይ እቲ ጉዳይ ዜግነት ናትና ይህደድ ኣሎ። እቲ ሃገር ንርእሳ ካብ ቁጽጽርና ንወጻኢ ትወጽእ ኣላ። ሕጂ እቲ ከባቢና ዘሎ ነገራት ዓብላሊ ተራ ዝጻወት ኣሎ። ሕጂ ኣብዚ ኢና እምበኣርከስ እቶም ደቂ ሃገር ክነስተብህል ዘለና። ሕጂ እዚ እዩ እቲ ንዓና እንታይ ሽሙ ዝገበረ። ሕጂ እቲ ሃገራዊ ህንጸት ናትና ይኹን ገለ ይኹን ገለ ብኻልእ ሸነኻት ኣብቲ ከባቢ ይዕብለል ኣሎ። እሞ we have to be careful ንማለት እዩ። እዚ ሕጂ ነዚ ክነምጽኦ ከለና ኣብቲ ምድምደምታ ብሕልፊ ኣብቲ ናይ ሃገራዊ ንሕና ንድምድሞ ዝነበርና ብቐዳማይ ናይ ዜግነት ወይ ሃገርነት ወይ ገለ ኣይኮነን። እዚ ስዑድና ዘንጢልና ከም ኣምራት ኣይኮንና ንካታዓሉ ዝነበርና። እዚ ፓርት ናይቲ ናሽናል ህንጸት ወይ ከዓ ዲስኮርስ ናትና ንሱ እዩ ነይሩ። ሕጂ ነዚ ኢና ንውግን ዘለና። እምበኣርከስ ክንውግኖ ከለና እዚ ኩሉ ነገራት ዘንጢልና ሓደ ሸነኽ ክነእትዎ፣ ሓደ ውግን ክነብሎ። እሞ ሕጂ ንሕና ሓደ ህዱድ ሃገር ገሊኡ ገሊኡ ነገራት ካብ ወጻኢ ካብ ኢድና ምዃኑ ኢና ክነርኢ ፈቲና። ሎሚ ሕጂ እምበኣርከስ ሃገራዊ ሓይሊ ክነልዕል ከለና ብጣዕሚ ኣገዳሲ እዩ። ሕጂ እዋናዊ ሕቶ እዩ። ወብ ታሪኽ እንድሕር ተመሊስና ኣብ ታሪኽ ሓደ ርእይቶ የብልናን። ሕጂ እቲ ኣነ ዝብሎ ዘለኹ ናተይ ገለጻ ናይ ታሪኽ። ሕጂ ታሪኽ ናይ ህዝባዊ ሓይልታት ወይ ህዝባዊ ግንባር ዋላ ብህግደፍ በልዎ፣ ኣገላልጻ ናቱ ሓደ ኣይኮነን። ስለዚ ኣረዳድኣና እውን ኣብቲ ሃገራዊ ሓይሊ ሓደ ከይከውን ይኽእል እዩ። ግን ብናተይ ተረድኦ እቲ ሃገራዊ ሓይሊ ኣብ ዝተፈላለየ ሸነኻት ብጭቕ ብጭቕ እናበለ ግደ ናቱ ክጻወት ፈቲኑ እዩ። ሕጂ ግን ቅድም ሃገራዊ ሓይሊ ምባልና ክልተ ነገራት ክንርኢ ኣለና። መጀመርያ ሃገራዊ ዘብሎ እንታይ እዩ? ካልኣይ ሃገር ከይሃለወት ሃገራዊ ሓይሊ ክህሉ ይክእልን እዩ። ስለዚ እቲ ሃገራዊ ሓይሊ ክንብል ከለና ካብ ሓደ ውሱን ደረጃ፣ ካብ ሓደ ውሱን መድረኽ ናይ ታሪኽ ናትና ክንለዓል ከም ዘለና እዩ ዝሕብረና። ኤርትራዊ ሃገራዊ ሓይሊ። ሕጂ እታ ኤርትራ ክትህሉ ኣለዋ። እቲ ሃገር ከኣ ምስቲ ኤርትራ ተተሓሒዙ ዝኸይድ። ስለዚ እታ ኤርትራ እውን ውጽኢት ናይቲ ምዕራባዊ ገባቲ ርእሰማላዊ ዓይነት ኣሰራርሓ እሞ ኸዓ እቲ ኣብ መጨረሽኡ ኣብ ሃገራት ናይ ኣፍሪቃ ኣብ ምዕብላል ምሓዝን መግዛእቲ ምፍጣርን ኣብዚታት ገለ ዝተወደአ ማለት እዩ። ሕጂ ውጽኢት ናቱ እያ። ስለዚ እቲ ኤርትራዊ ሃገራዊ ሓይሊ ክንብል ከለና ድሕሪ እዚ ታሪኽ እዚ ኢና ንጅምር ዘለና ማለት እዩ። እሞ ድሕሪ እዚ ታሪኽ እዚ ክንጅምር እንድሕር ኮይና ከምቲ ኪዳነ ክገልጾ ዝነበረ ግዜ ዓደይ ዓደይ ዝነበረ ሕጂ እቲ ቀዳማይ ርኡይ ልሉይ ሃገራዊ ሓይሊ ኣብ ኤርትራ ዝተራእየ ብወገነይ ማሕበር ሸውዓተ እየ ዝብሎ። እዚ ናይ ብሓቂ ሃገራዊ። ገለገለ ሰባት እዚ ምትእኽኻብ ናይ ደቂ ከረን ገለመለ ገለ ዝብልዎ ሰባት ኣለዉ። ኣይኮነን። ማሕበር ሸውዓተ ካብ ዓሰብ ክሳብ ተሰነይ እዚ ብምሉኡ እቲ ሕብረተሰብ ጠርኒፍዎ እዩ ነይሩ። ሕጂ ማሕበር ሸውዓተ እምበኣርከስ ብናተይ ተረድኦ እዚ እቲ ቀዳማይ ናይ ብሓቂ ሃገራዊ ሃገርለኸ ምንቅስቃስ ናይ ኤርትራውያን ዝተራእየ እዩ ማለት እዩ። እዚ ሓይሊ እዚ ኣንፎርቹነትሊ ተሃሪሙ። ሕጂ ኣብ ታሪኽ ኣቲና እንታይ ተሃሪሙ ገለመለ እዚ ንዓና ዝምልከት ኣይኮነን። ሕጂ ንዓና እዚ ሓይሊ እዚ እዩ እታ ንቀዳምነት ክሪኦ ዝደሊ። ዝተጣበቐ ሓይሊ ንኤርትራ ኣብ ማለት ኣብ UN ዶ ኣብ ገለ ዶ እዚታት እዚ እውን ሓደ ኣካል ናይቲ ሃገራዊ ሓይሊ እዩ። ግን እቲ ልሉይ ሙሉእ ሃገራዊ ጥርናፈ ዝነበሮ ሓይሊ ማሕበር ሸውዓተ እዩ ማለት እዩ። ድሕሪኡ እቲ ሰውራ ተጀሚሩ፣ ኣብኡ እቲ ጀብሃ፣ እቲ ኪዳነ ዝጠቕሶ ዝጸንሐ ብስላሕ ዝፍለጥ፣ ኣብ ጉባኤታት ናይ ዓዋተ፣ ኣዶብሓ፣ ውቢል ቀዳማይ ሃገራዊ ጉባኤ ገለመለ ዝኸይድ ዝነበረ ምንቅስቃስ ናይ ተጋደልቲ፣ እዚ ሓደ ኣካል እዩ። ሕጂ ኣብ ሜዳ ከለና ነዚ ሓይሊ እዚ ብምንታይ ንገልጾ ነርና? ኣብ ሜዳ ነዚ ሓይሊ እዚ ንሕና ብዲሞክራሲያዊ ሓይሊ፣ ዲሞክራሲያዊ ሓይሊ ክንብል ከለና ሽዑ እንታይ ማለትና እዩ ነይሩ? ሓደ ዴሳዊ ፍልስፍና ዝኽተል፣ ካልኣይ ከዓ ጥርኑፍ፣ ሳልሳይ ነቲ ካልእ ኩሉ ሸነኻት ማለት እዩ፣ እቲ ኣብቲ ናይ ስርርዕ ናይቲ ሜዳ ዝነበረ ነቲ ዝኾነ ይኹን መሪሕነታት ዝቃወም ማለት ብኸምዚ እዩ እቲ ኣገላልጻ ዝነበረ። ቅኑዕ ድዩ ኣይቅኑዕን ብዘየገድስ፣ ሕጂ ዝኾነ ሓይሊ እንተ ደኣ ምንቅስቃስ ክጅምር ኮይኑ ነብሱ ከም እንታይ ይገልጾ? ከም ዲሞክራሲያዊ ሓይሊ እያ ንሕና፣ ካልእ ኣድሓርሓሪ። ሕጂ ሓደ ዲሞክራሲያዊ ክኸውን፣ ሓደ ኣድሓርሓሪ ማለት እዩ። ሕጂ እዚ ሓይልታት እዚ ኣብ ዝተፈላለየ መልክዕ ተራእዩ ማለት እዩ። ሕጂ ንሕና ኣብዚ ኣብ ጨቀወ ታሪኽ ኣቲና ኣብ ዘይንሰማማዓሉ ሕጂ ዝኾነ ኮንትሮቨርሻል ታሽሙ ክነልዕል ኣይንደልን ኢና። ግን እቲ ዝነበረ ኣብቲ ሜዳ ወይ ክሳብ ሕጂ እውን ዝኸይድ ዘሎ በዚ ገለጻ እዚ እዩ ዝኸይድ። ግን ሕጂ ኣብዚ ሪቫይዝድ ብዝኾነ ኣረኣእያ ኣብ ታሪኽ ይኹን ኣብ ቃልስና ኣብ ዘለና ግዜ ግን ሕጂ ንሕና ሃገራዊ ሓይሊ እንብሎ እንታይ እዩ እንድሕር ክንብል ኮይና፣ ልክዕ ከምቲ ኪዳነ ዲፋይን ክገብሮ ዝጸንሐ ብጉዳይ ናይ ሃገር ዝጣበቕ ዝኾነ ይኹን ሓይሊ ሃገራዊ መልክዕ ዘለዎ ማለት እዩ። ስለዚ እምነታት ኩሉ ሓደ ካብቲ እምነት ናቱ ዶባት ናይ ኤርትራ ብዘይ ወላል ዝድግፍ ማለት እዩ። ኣብቲ መኣዲ ናይ ኤርትራውነት ኣብኡ ክሳተፍ ዝደሊ በናይ መልክዕ ይጥርነፍ ኣነ I don't care። ብዙሕ ፍልልይ ኣይህበንን እዩ። ጥራሕ እዚአን ሰለስተ ነገራት እዚኣተን ዘጠቓለለ ይኹን እምበር ኤርትራዊ ሃገራዊ ሓይሊ ወይ ኣካል ናቱ እዩ ማለት እዩ። ስለዚ እዚ ሓይሊ እዚ እምበኣርከስ እቲ ሕጂ ንኣብነት እዚ ስምዒት ናይ ከምዚ ዓይነት ኣረዳድኣ እዚ ኣብ ታሪኽ ምልስ ኢልና እንድሕር ክንርኢ ኮይና ብበዓል መን እዩ እቲ ቀንዲ ዝውከል ወይ ብበዓል መን ጀሚሩ እንድሕር ክንብል ኮይና ሓደ ካብ እቶም ቀንዲ ልሉያት ኣነ ዝርድኦ ኪዳነ ክፍሊ እዩ። ጽሑፋት ናቱ ክርኢ ከለኹ ናይ ብሓቂ ብጣዕሚ እዩ ስታይ ዘድንቖ። እቲ ኣረዳድኣ ናቱ፣ ኣተሓሕዛ ናቱ ናይቲ ኢሹስ፣ ነቲ ጉዳይ ናይ ሃገር ከኣ ምስቲ ዝምልከቶ ኣብ ደገ ዘሎ ሓይልታት ከላልዮ ምፍታኑ፣ እዚታት ኩሉ ንኣይ ክሪኦ ከለኹ እዚ ናይ ብሓቂ ሃገራዊ ባእታ ብምሉእ ብምሉእ ነታ ቃል ዘጠቓልላ ማለት እዩ። ሓደ እዚ እዩ። ካብኡ ሓሊፉ መቐጸልታ ናይዚ ናቱ ቃልሲ ንሱ ምስ ተሰወ ማለት እዩ። ሕጂ ብዙሓት ተራእዮም፣ ግን ኣብዚኣ ክንፈልጣ ዘለና ሎሚ ከም ሃገራውያን ኮይኖም ዘለዉ ንብሉ ከም ካልእ ዝገልጽዎ ብዙሓት ኣለዉ። ሕጂ let's say ንኣብነት ኪዳነ ክፍሉ ክስዋእ ከሎ መስፍን ሓጎስ ጥቕኡ ነይሩ። ኣነ ዓባይ ሕቶ ኣለሃኒ ሕጂ። እዚ ኮንትሮቨርሻል እዩ ግን I don't care ክመጽእ ኣሎ። ከመይ ገይሩ ንሱ ድሒኑ ኪዳነ ክፍሉ ተቐጺሉ? ብቁሩብ መዓልታት ብቁሩብ ሰዓታት እዩ መስፍን ሓጎስ ወጺኡ። ኢሳያስ ኣብቲ ከባቢ ዞና ነይሩ፣ ይዝንቢ ነይሩ። እዚ ኣገዳሲ ኣገዳሲ ሕቶታት እዩ። ንምንታይ ኣብ ታሪኽ ብዙሕ ግዜ ተደጋጊሙ፣ ብዙሕ ግዜ ተደጋጊሙ። እቶም ንጹሃት ሃገራውያን ክቕንጸሉ ከለዉ፣ እቶም ሎሚ ከም ሃገራውያን ኮይኖም ዝቐርቡ ከኣ ገና ታሽሙ ክኾኑ ኣለዉ ማለት እዩ። ሕጂ እቲ ቀናጽላ ዝነበረ እዚ ንታሪኽ ፈተሽቲ ክንገድፎ ኢና። ግን እዚኣ ኣገዳሲት ነጥቢ እያ ኣነ ዝብላ። ሓደ ካብኡ ሓሊፉ እቲ ምንቅስቃስ ኣብ ነቲ ዘመነ ክፍልታት ዝነበረ ብላዕላዊ ባይቶ ዝመሓደር ዝነበረ ሪሊ ጉጉ ነዚ ንምቕያር ዝተቓለሱ በዓል መን እዮም እንድሕር ክንብል ኮይና፣ በዓል ኣብዱልቃድር ረመዳን፣ በዓል እድሪስ ረመዳን፣ ተስፋይ ተኽለ፣ ብዙሓት እቶም ንፈልጦም ጀጋኑ ማለት እዩ። በዓል ማሕሙድ ሰኪኒ፣ በኺት ሓሸሊ፣ ብዙሓት ኣለዉ። ሕጂ ኣብዚ ክንዝርዝሮም ንኽእል። ነዚ ተቓሊሶም እንታይ ንምግባር እዩ? ሓደ ኤርትራዊ ሃገራዊ ሓይሊ እዩ ዘድልየና፣ ወተሃደራዊ ሓይሊ። ሕጂ ንሳቶም እንታይ እዮም ዝደልዩ? ክብርታት ዘይኮነስ ሰራዊት ሓርነት ዝበሃል ንኤርትራ ዝጣበቐላ ሓይሊ ክንፈጥር ኣለና ዝብሉ ዝነበሩ እዮም። ነዚ ዝቃወሙ ዝነበሩ በዓል መን እዮም? እዚ ምፍላጥ ኣገዳሲ እዩ። ነዚ ከምዚ ዓይነት ጭርሖ ምንቅስቃሳት ኢሳያስ ሓደ ካብቶም ቀንዲ እዩ። ንምንታይ? እዚ ንታሪኽ ንግደፎ። ሕጂ እዚ ቀጺሉ፣ እቲ ሰውራ ፍንጭራዕራዕ ኢሉ ኩሉ እቲ ቀቢላዊ ወርሎርድስ ንብሎም ነናቶም ጉጅለታት ሒዞም ነቲ ሜዳ ምስ ጨቀዎ፣ ሓደ ሎው ኤንድ ኦርደር ክፍጠር ኣለዎ ግድነት። እዚ ነገራት እዚ ሽዑ ኩናት ሓደ እትይዎ ማለት እዩ ነቲ ሰውራ። ሕጂ እዚ ኩናት ሓደ እዚ ጠጠው ኢሉ፣ ጠጠው ክብል ከሎ ነዚ ኩናት ሓደ እዚ፣ እቶም ቀንዲ እቶም ዝተዋገዩሉ ሰባት ቅድሚት መፂኦም ማለት እዩ። ሕጂ እምበኣርከስ ኦኬ፣ we had enough፣ ንቐፅል ኢሎም፣ ንቐፅል ኢሎም። ሕጂ እቲ ጉዳይ መስርዕ ሃገራውነት ከትሕዝዎ ብዙሕ ፈቲኖም። ኣብዚ ዓብዪ ዕንቅፋት ዝነበረ እምበኣርከስ ኣብቲ ጉዕዞ ናይ ስምረት ህዝቢ እናደለዮ፣ ውድባት ተጋደልቲ እናደለይዎ፣ ኩሉ መን እዩ እንድሕር ክንብል ኮይና ኢሳያስ እዩ። ብርጉፅ ክንሪኦ ንኽእል ኢና እቲ እንታይ ሽሙ። ዳሕራይ እውን ተጋድሊ ሓርነት ኤርትራ ክትፍረም ከላ ንመን እዩ ኢሳያስ ዝደሊ ዝነበረ? ነቲ ኣብ ውሽጢ ጀብሃ ዝነበረ ዕኹኽ ሃገራዊ ሓይሊ። ነዚ እዩ ዝሃገር ንዓኻ እዩ፣ ነዞም ንኣይ፣ ነዞም ኣብ ኩሉ ፋሕ ኢልና ዘለና። This is ናቱ ታርጌት ዝነበረ እምበር ነቲ ካብ ቅድም ኣትሒዙ ዝፈልጦ፣ ስብሓት ኤፍሬም እኳ ጽቡቕ ገለጻ ናቱ ኣለዎ። ዕዋላዊ ገለጻ ስለ ዝኾነ ኣነ ክገልጾ እዩ፣ ኣብኡ ክደግሞ ይደሊ። ነቲ ዘራርባ ናቱ ንኡ ይኮነን ዝደሊ ነይሩ። እሱ ዝደልዮ ዝነበረ እቲ ጀብሃ ዝነበረ ኣገዳሲ ሓይሊ ነዚ እዩ ክሃርም ዝደሊ ዝነበረ። እኩብ ሓይሊ እዩ፣ ሃገራዊ እዩ፣ ዲሞክራሲያዊ እዩ፣ ንቅድሚት ረኣያይ፣ ገስጋሲ እዩ፣ ንሃገር ክጥርንፍ ዝደሊ እዩ። ነዚ እዩ እሱ ክሃርም ዝደሊ ዝነበረ ኢሳያስ ማለት እዩ። እዚ እዩ እቲ ዝተሃርመ ሓይሊ። እዚ ጀብሃ ተሃሪማ፣ ጀብሃ ገለ እዚ ይኮነ። ንሕና ውሽጡ ኣቲና ዝለ ዝነበረ እንታይ ክንፈልጦ ኣለና ማለት እዩ። እሞ እዚ እቲ ሕጂ ኣተሃላልዋ ናይዚ ሃገራዊ ሓይሊ እንታይ እዩ እንድሕር ክንብል ኮይና፣ ሎሚ ኣብ ዝተፈላለየ ውድባት፣ ኣብ ዝተፈላለየ ምንቅስቃሳት፣ ኣብ ዝተፈላለየ ውልቃዊ ዝኾነ ተበግሶታት ኣብ ከምዚ ኩነታት ኢና ዘለና። እዚ ኣተሃላልዋ ናህና። እሞ ሕጂ እንታይ እዩ ክግበር ዘለዎ እንድሕር ክንብል፣ ሕጂ እውን እንተኾነ እቲ ሃገራዊ ሓይሊ እንድሕሪ ክእከብ ዘይተኻኢሉ፣ ክጥርነፍ ዘይተኻኢሉ፣ ኣብ እታ ጉዳይ ሕጂ እውን እንተኾነ እታ ሃገር መጻወቲ ናይ ኢሳያስ ክትከውን እያ ወይ ናይ መሰልቱ ማለት እዩ። ስለዚ ካብዚ ክንወፅእ እንድሕር ኮይና ሕጂ ነንሕድና ክንጫኖ ኣለና። ነንሕድና ተጫይኒና ሓደ ክንሰርሕ፣ ክንሰምር ኣይኮነን። ኣካላዊ ምትሕንፋፅ ኣየድልየናን እዩ። እንተወሓደ ናይ ተመክሮ ፍልልይ ኣጥሪና ኢና ኣብ 30 40 ዓመት። ስለዚ እቲ ናይ ተመክሮ እቲ ፍልልይ ኣይቀራርበናን እዩ። ሎሚ ኣብ ጥምቀት ናተይን ኣብ ገለመለን ምሳይ ዝራኸቡን ዘይራኸቡን ፈጢርና ኢና። ሕጂ ናይ ጥምቀት ዶ ናይ ገለ በዓላት ዶ ገለ ምትእኽኻብ ኮይና ክንተርፍ እንድሕር ተደልዩ ክንጠራንፍ ኣለና። ካብቲ ዝኽልክለና ዘሎ ነገራት ሰጊርና ንሕድና ብሓደ መደብ ክንሰርሕ ክንፍትን ኣለና፣ ክንክእል ኣለና። ኻ ምርጫ የብልናን። እዚ ምርጫ ኣይኮነን። ብሓንሳእ ክንሰርሕ ክንክእል ኣለና። ግን ኣተኣላልማ፣ እቲ ኣረኻብባ ናትና፣ ኣሰራርሓ ናትና፣ ኣጠራንፋ ናትና፣ እዚ ክሪኤቲቭ ብዝኾነ መንገዲ ክቕረብ ኣለዎ ማለት እዩ። ሕጂ ንሕና እንታይ ሽሙ ሰነድ ናይ እንታይ ሽሙ ክነቕርብ ኣይኮናን ኣብዚ፣ ግን ሪያሊቲ ንኡ ንምርኣይ ኢና ንዛረብ ዘለና። ስለዚ ታንክ ዩ። ኣብዚኣ ንግዜ ጠጠው ከብል ደሊ። ዘሩ፣ ቁሩብ ብብልሒ ክትኩረለን ዘለኹ ነጥብታት ኣለዋ፣ ተፍቅደለይ ዶ? ሕራይ፣ እናጨራረምኩማ ትኸይድ ዘላ ሕቶ ነይራትኒ እሞ፣ ኦኬ። ቀጽል በል። ግርም፣ ሓደ ከም ሕጂ እዚ ሓው ክብረኣብ ዝብል ዘሎ፣ ንሕና ስግር ውድባት እዩ ክትዕና። ስግር ውድባት ማለት ናይ ጀብሃ፣ ሻዕብያ ገለ ኣይኮንና ንካትዓኩም ዘለና። እታ ናህና ፕላትፎርም፣ እታ ናህና መድረኽ ኤርትራ ብምልእታ መጻኢኣ ሕጂ ዝሓለፈ እዩ። እዚኣ ከተስተባህሉ ኣለኩም። ስግር ውድባት እየ። ካልኣይ፣ ምክንያቱ ኣብ ኩሉ ውድባት እዩ ዘሎ እቲ ሃገራዊ ሓይሊ፣ ግን እቶም ተሳራረስቲ ሓይልታት ዝበልናዮም ነንሕድሕዱ የቃታትልዎ ነይሮም። ካልኣይ፣ ናይ ኣከፋፋል ፖለቲካ ክጻረሮ ኣለዎ እዚ ሃገራዊ ሓይሊ እዚ። እንታይ ማለት እዩ ናይ ኣከፋፋል ፖለቲካ? መታሕት ከበሳ፣ እዚ ሓደ ሃይማኖት ኣንጻር ሓደ ሃይማኖት፣ ሓደ ውራጃ ኣንጻር ሓደ፣ እዚ ዘይሃርም ሃገራዊ ሓይሊ፣ ሃገራዊ ሓይሊ ይኮነ። ክሃርሞ ኣለዎ። ሽግር ኣለና ዶ? እወ ሽግር ኣለና። ግን ኣብ ሓደ ቁራዕ ብመልክዕ ከምዚ ክገልጾ ዝጸናሕኩ ክብረ ኣብ፣ ኣብ ትሕቲ እቲ ናይ መሰጋገሪ መንግስቲ፣ ሓድነታዊ መሰጋገሪ መንግስቲ ሃኒጽና ኩሉ ሕቶታትና ኣብኡ ክነዕክኾ ኣለና። ኣብቲ ሃገራዊ ዕርቂ ሲ ካበይ ኢና ንጅምር? ካብ 61፣ ካብ 71፣ ካብ 80 ታሪኽና ክምዘን። ሕጂ ኩሉ መልክዕ ክንሕዞ ኣለና። ሕጂ፣ ግመል ሰሪቕካ እንታይ ዝበሃል ጉንብሕ ጉንብሕ። ሕጂ በዓል ኢሳያስ ከምዚ ክብሎ ዝጸንሐ ወተሱ ይኣትዎም ነይሩ ዓበይቲ ነጥብታት። ቀዳማይ ኩናት ሕድሕድ፣ ካልኣይ ኩናት ሕድሕድ። እወ። ሕጂ እተን ውድባት ስኒ ሓደ ዓይነት እየን፣ ፍልልይ የብለን። ስኢልካ ናይ ቀቢላ ተደይ ኮይኑ ናይ መትከል ፍልልይ የብለን። ጀብሀን ሻዕብየን ሓደ እየን። ሕጂ እንታይ ኢሉ ማሕበር ሸውዓተ ሓንቲ ካብታ ክትድገም ዘለዋ እያ። ንሳ ከዓ እንታይ ማለት ሲቪካዊ ኣወዳድባ እቲ ናቶም፣ ኦርጋናይዚንግ ፕሪንስፕል ናይ ወዳቢ መትከል እንታይ እዩ? ዝኾነ ኤርትራዊ ጾታ ኣይፈለዩ፣ ዓሌት ኣይፈለዩ፣ ሃይማኖት ኣይፈለዩ፣ ቦታ ኣይፈለዩ፣ ዝኾነ ሸውዓተ ኤርትራዊ ኢሎም። በዚኣ ሕጂ እውን ኤርትራ ክትድሕን። ሕጂ ውሽጢ ኤርትራ ማሕበር ሸውዓተ ዘይኮነ ማሕበር ሰለስተ ክንሃንጽ ኣለና። ሓደ። ካልኣይ፣ ባህርያቱ ቀያይሩ ኢሉ ሓቁ። ሕጂ ህግደፍ ዘይሃገራዊ ሓይሊ እዩ። ክነልግሶ ኣለና። ዘይሃገራዊ ሓይሊ እዩ። ስለምንታይ ዘይሃገራዊ ሓይሊ ኢልካ? ኣብ መንነትን ክብርን ህዝቢ ኤርትራ ኣይኣምንን እዩ። ሄሊኮፕተር ዶ ገለ እንዳበለ ንኤርትራውያን መንእሰያት እንታይ ይገብሮም ኣሎ፣ ርኢና ኣለና። ኣብ ሙሉእ ዓለም ዝተኾነነ ኣካያይዳ እዩ። ሕጂ ህግደፍ ሃገራዊ ሓይሊ ይኮነን። That's why ንህግደፍ ከነልግሶ ዘለና። ካብ ምስተን ዴፊኒሽን ኪዱ ኣብ ንህዝቢ ኤርትራ ዘየኽብር ሓይሊ ሃገራዊ ሓይሊ ክኸውን ኣይክእልን። እንድሕር ህግደፍ ንህዝቢ ኤርትራ የኽብር እዩ፣ ምስ ኩሉ ኤርትራዊ ክሰርሕ ቁሩብ እዩ፣ ብሕጋዊ ኣካይዳ ክኸይድ ቁሩብ እዩ ትብሉኒ ኮንኩም ሃየ ንካታዕ። ሕጂ ህግደፍ ሃገራዊ ሓይሊ ኣይኮነን፣ ከልግስ ኣለዎ። እቲ ተሳራረርቲ ሓይልታት ዝበልናዮ፣ ስግር ውድባት ንካታዕ ከም ዘለና ጭብጥታት፣ ከመይ ይጀምር፣ ብረታዊ ቃልሲ ይጀምር ዶ ኣይጀምር? ኣብዚ ጉዳይ እዚ ዝተፈላለየ ሓይልታት ምስ ኣበለ ኩናት ዒላ ጻዕዳ ተኻይዱ። እዚ ክምዘን ኣለዎ ብታሪክ። ስኢልና ክንሓልፎ ኣይኮንናን። ኣብኡ ተሰዊኦም እዮም መንእሰያት። ድሕሪኡ ከዓ ኩናት ቀዳማይ ኩናት ሕድሕድ ከዓ ተኻይዱ። ምክንያቱ ተጋድሎ ሓርነት ኤርትራ ኢላ ሜዳ ኤርትራ ካብ ሓደ ውድብ ንላዕሊ ክጸውር ኣይክእልን እዩ። ዝኾነት ውድብ ምቕንጻለን ወሲና ማለት እዩ። ተሳራረስቲ ሓይልታት። ሕጂ ንእሽተይ ክኾን ከሎ ብኤርትራ ዲሞክራሲ ይብል፣ ልዝብ ይብል፣ ዕብይ ምስ በለኸ ከም ህዝባዊ ግንባር ካልኣይ ግርጭት ስለ ዝኾነ ባእስና ብዲሞክራሲያዊ ብልዝብ ክፍታሕ ኣለዎ ኢሎም። ዝዓበየ ኩናት ሕድ ኢትዮጵያዊ ሓይሊ ኣሰሊፎም ነቲ ኤርትራዊ ግርጭት ኢትዮጵያዊ ሓይሊ ወያነ ኣሰሊፎም 30,000 ዝኾኑ መንእሰያት፣ ቀቲሎም። ካብ ተጋድሎ ሓርነት ኤርትራ፣ ካብ ወያነ፣ ካብ ህዝባዊ ግንባር ከባቢ 30,000 ይኾን። እዚ ሓይሊ እዚ እዩ ኣስመራ ዘሎ። እሞ፣ እቲ ብታሪክ ሕጂ ገለገለ ኣገደስቲ ባእታታት ክጠቕሶ ዝጸንሐ ሓው ክብራብ፣ ሓው ክብራብ ኣነ ንዓኻ ሓንቲ ሕቶ ኣላትኒ። ብዛዕባ ኣሕመድ ዲሞክራጢ ግለጸልና። ማለት እቲ ሃገራዊ ሓይሊ ሲ ኣብ ኩሉ ጽሕታት ከም ዘሎ ሓደ ኣሕመድ ዲሞክራጢ ዝበሃል ኣብ ጋሽን ባርካን ዝነበረ ፍሉጥ ዜጋ፣ ክቡር ዜጋ ኣሎ እሞ ብዛዕባኡ ክሓተልና። ሕጂ ኣብቲ ናይ ጀጋኑና እወ ብትሪ ዝፍለጡ what you call ኣባላት ሃገራዊ ሓይልታት ኣለዉ። ብጅግንነት፣ ብትሪ ድምብርጽ ደይብሎም። ሕጂ እገለን እገለን ክብለኩም ኣይደልን። ብሕያውነት ዝፍለጡ ኣለዉ፣ ብልግሲ ዝፍለጡ ኣለዉ፣ ብምጥርናፍ ዝፍለጡ ኣለዉ። ሕጂ ሓደ ሓደ ግዜ ጀጀጋኑና ኣለውና ክንብል ንኽእል ኢና። ምክንያቱ ዝተፈላለየ ሕብረተሰብ፣ ዝተፈላለየ ባህሊ፣ ዝተፈላለየ ከባቢ፣ ነናህካ ተኣሽሙታት ስለ ዘሎ። ንኣብነት ሕጂ ዓብደልከሪም ይድረፈሉ ነይሩ ባርካ ከም ጅግና ከም ገለ። እንድሕር ኣብ ከባቢ መንደፈራ ከድካ ግን ንበራኽ ናይ በራኽ ጭቃ ብድሕሪት ሓሪድዎ፣ ኣሰጓጊ ባሪዑ። ሕጂ ስናት ጅግና ናይ ኩሉ ይኮነን። ሕጂ ኣብታት ክኣቱ ይደሊኒ። ግን ኣብ ከምዚ ሕብረተሰብ ናህና ኣብ ዝኾነ ምነሊክ ረእይዋ ሕጂ ንኦሮሞ ከም ስርዓት ሓራዲ እዩ፣ ነምሓራ ከዓ ጅግና እዩ። ሕጂ እንታይ ክብል ደልየ፣ ግን ናይ ሓባር ኩላህና ከም በዓል ዓብደልቃድር ረመዳን ከም በዓል ኣለዉ ከዓ ብሓባር ኩላህና ነኽብሮምን ንጥርንፎምን። ሕጂ ነዚኦም ከመይ ንዕቢ እዩ ትሕቶ ዘሎ። ስለዚ፣ ኣብ ታሪክ ሓደ ርእይቶ የብልናን ኢሉ ሓቁ ክህልወና እውን ኣይኮነን፣ ግን ኣብ ገለ መደምደምታታት ክነብፅሖ ኣለና። ካብ መድረክ ናብ መድረክ ስለ ዝለዋወጥ እቲ ባህርያቱ ከዓ ሕጂ ተደልዩ ዘሎ እቲ ሃገራዊ ሓይሊ ስግር መሬትን ወቲኮሎ ከበሳን መታሕትን፣ ስግር ጾታ፣ ስግር ዕድመ፣ ስግር ፖለቲካዊ ውድባት ክጫኖ ኣሎ ኢሉ ወተሱ። እወ ክራኸብ ኣለዎ፣ ንሃገራዊ ድሕነት ጠጠው ክብል ኣለዎ። ስለዚ እዚ እቲ ሃገራዊ ሓይሊ እቲ ዝፍንፍን ኣይኮነን። እቲ ኣብ ኣወል ቡና ይትምፁና ይትረብሹና ዝብል ኣይኮነን። ሕጂ ዝኾነ ይኹን ሃገራዊ ፋት የብሉን ህግደፍ። ህግደፍ ናይ ሰብ ክፍኣት ብክፋእ ዝኸዱ ሰብ ሞያ ናይ ዘመን። ምክንያቱ እንታይ ኢሉ እቲ ቸርችል፣ ስልጣነ ሓደ ሕብረተሰብ ክንዕቅኖ እንድሕር ኮይና በተሓሕዛ እሱራቱ እዩ ይብል። ሕጂ ከመይ ገይሩ ብሩታል ኮሚኒቲ ይሁ ኢሳያስ ከምዚኣ ትገርመኒ የለን ኣነ። ማለት ቆልዑ ከሃድሙ፣ ስኒ ኪል ቱ ሹት፣ ሹት ቱ ኪል፣ whatever፣ ሹት ቱ ኪል። ሕጂ ቅተልዎም ይብሎ። ካበይናይ ዓንቀጽ ተበጊሱ? መዓስ ህዝቢ ኤርትራ፣ ጠሚዩ ክኸይድ ዘለ ቅተልዎ ዝብል? እዚ እንዳገበረ ከዓ ስቕ ኢሉ እዚ ህዝቢ ተሰኪምዎ ኸይድ፣ ሓቂፍዎ ኸይድ። እወ፣ ኣመንቲ ክወረ ኣለዎ። ሕጂ እቶም ኣብ ቤት ማእሰርቲ ኢሳያስ ዘይኮነን ዝኾነ ኤርትራዊ ሙሉእ መዓልቲ ቅጥቅጦ ዝውዕል ዘሎ ኢን ፐርሰን ኢሳያስ ናይ ክፍኣት ፖለቲካ፣ ናይ ክፍኣት ስርርዕ ገይሩ። ሕጂ እቲ ሃገራዊ ሓይሊ ንብሎ ስቕ ኢሉ ባይታ ኣይነግስን እዩ። ናቱ ትካላት ክህልዎ እዩ። እዚ ኩሉ ትካላት ናይ ኢሳያስ ከልግስ ኣለዎ። እዚ ኩሉ ኢሳያስን መሳርሕቱን ህግደፍ ዝፈጠሮ ኣጉል፣ ስምዒታት ከም ስርዓት ሓፂብና ክነልግሶ ኣለና። ናይ ምክብባር ስምዒት፣ ናይ ሰብኣዊ ክብሪ፣ ናይ ንኩሉ ናይ ምውሳእ፣ እዚ ባህሊ እዚ ተደምፂናዮ ሃገረ ኤርትራ የለን። ሃገራዊ ሓይሊ ሕጂ ብምንታይ እቲ ህዝብና ሃሪሞ ኢሳያስ? ህዝቢ ማለት ንዓና ሓደ ክልተ ሰለስተ ፍቕዲ ሰብ ኣይኮነን። ህዝቢ መንነቱ እዩ። ህዝቢ ባህሉ እዩ። ምፅእ ኢሉ ባህሉ ሃሪሞ። እቲ ኣተራጉማ ናይ ሃገርነት ናይ ህግደፍ፣ አንኢንተሊጅብል ዓንዳሪ ዋላ ሓንቲ ገጽ የብሉ። ሕጂ ግን መጀመርያ ድገብሮ ሓንቲ ነገር ነረጋግፅ ብዛዕባ ህግደፍ እንታይ ይመስል? ነቲ ህዝቢ መንነቱ ምህራም፣ ምድንጋር። እታ ቅድም ዝኾርዓላ ነበረ መንነቱ ማሕ የብላ። መሬት ምሕዳግ ረእይዎ እንደኒ። መሬት ካብ ህዝቢ ወፃኢ ትርጉም የብሉ። ብፍላይ ኣግራርያን ኮሚኒቲ፣ ናይ ሕርሻ ኮሚኒቲ ንመሬቱ እዩ ተዋጊኡ። መሬት ናህካ ኣይኮነን ኢልዎ። መንግስቲ ናቱ ይኮነ፣ መሬት ናቱ ይኮነ፣ እንታይ ማለት ዳሉ እዚ ህዝቢ እዚ? ሕጂ ኣብቲ ዓበይቲ ስትራቴጂያዊ ነጥብታት እዩ ፈሺሉ፣ እዩ ተዳናጊሩ። ፋሕ ዝበሎ ሓይሊ እዩ እዚ። ኣይ፣ ብናይ ዋል፣ ኤኒወይ፣ ናብ ካልእ ነገር መታን ከይነምርሕ፣ ሕጂ ህግደፍ ዘይሃገራዊ ሓይሊ እዩ። ኩሎም ሃገራውያን ሓይልታት መጀመርያ ዕማሞም ሕጂ፣ ንኤርትራ ናብ ሕጋዊ መንግስቲ ምስግጋር እዩ። ካልእ ኩሉ ነንሕድሕዶም ጠጠው የብልዎ። ነንሕድሕዶም ዘለዎም ሽግር ኣብቲ፣ ትራንዚሽናል ጋቨርንመንት ሓድነታዊ መሰጋገሪ መንግስቲ ኣብኡ ንዛረበሉ። ቅድሚ ሕጂ ገሊፅና ኢና። ድሕሪ ሂትለር ጀርመናውያን ወይ ጀርመናዊ ፖለቲካዊ ሃዋህው ወይ ሓደ ጀርመናዊ ብቁዕ መራሒ ክመርፅ ብቕዓት የብሉን ተባሂሉ 4 ዓመት ናይ መሰጋገሪ መድረክ ገይሮምሎም። ምክንያቱ ስለ ዝረዓዱ sense of right and wrong ስለ ዘበሎም። ሕጂ ከዓ ንሕና መሰጋገሪ መድረኽ ክህልወና እዩ፣ ሃለዋትና ክንፈልጥ። ከም ዝሰኸረ ሰብ እያ ኮይና ደላ ኤርትራ። ስለዚ መጀመርያ እዚ ሓይሊ እዚ የልግሱልና። ሃገራዊ ሓይሊ ነንሕድሕዱ ዝታረኽ ሃገራዊ ሓይሊ ይኮነን። ቀንዲ ዕማምና ሕጂ እንታይ እያ? መተንፈሲ ስኢና ኣላ። ምልጋስ ናይ ህግደፍ እያ። ፒሪየድ። ድሕሪኡ ኩሉ ይመጽእ። ከምቲ ህበይ መጀመርያ ኣብ ኮፍ መበልየይ ደሎ እሾኽ ኣልግሱለይ ዝበለት፣ ሕጂ ከዓ መጀመርያ ዘድልየና ኤቭሪ ሲንግል ነፍሲ ወከፍ ክልኢት ወይ ካልኢት፣ ነፍሲ ወከፍ ደቂቕ ሓደ ሰብኣይ ብድላዩ ንኽመርሓና እንድሕር ነፍቅድ ኣሊና፣ ነፍሲ ወከፍ ደቂቕ ኤርትራ ንድሕሪት ስቲር ኣወይ ትገብር ኣላ፣ ንድሕሪት ትፈርስ ትኸይድ ኣላ። እሞ ሕጂ ቅድሚ ኩሉ ናብ ሕጋዊ ካይዳ ክንሰጋገር፣ ሃገራዊ ሓይሊ ዝበሃል ብዘይ ትካላቱ፣ ብዘይ ባህሉ፣ ብዘይ ፖለቲካናቱ፣ ብዘይ ቋንቋኡ የለን። ክሳብ ሕጂ ክህረም ዝጸንሐ እቶም ተሳረርቲ ሓይልታት ንብሎም እቶም ጉጅለታት ክጻወትሉ ዝጸንሑ ናቲ ዓብላሊ ተራ ስለ ዘይነበረ እዩ። እሞ ድሕነት ኤርትራ ምሕያል ናይዚ ሃገራዊ ሓይሊ፣ ኣከፋፋል ፖለቲካ ጠጠው ኣቢልና ናብ ቁም ነገር ገጽና ንኸይድ። እቶም ዓበይቲ ስትራቴጂያዊ ሕቶታት፣ ሕቶ ስምረት፣ ሕቶ ስልጣን፣ ሕቶ ዜግነት፣ ሕቶ ሃገራዊ መንነት፣ እዚኦም ኩሎም ብዘየዋላውል መንገዲ መጀመሪ ዝኾነና ደምዳም ክንበጽሖ ኣለና። ይኣክል ጸወታታት። የቐንየለይ። ቅድሚ ንሕቶን መልስን ወይ ርእይቶን ግዜ ምሃበይ፣ ዳርጋ ደሃሂጽኩሞ ኢኹም ዘዳለኹ ሕቶታት። ንምሳሌ ታሪኽና ከም እንፈልጦን ንርድኦን ኩልና ማለት እዩ፣ ንስኻትኩም እውን ክትገልጽዎ ከም ዝጸናሕኩም ክልቴኹም ብተሰራረዝቲ ሓይልታት ዝጨቀወ እዩ ኢና ንብል ኩሉ ግዜ። ኣብዚ ጉዳይ እዚ ተራ እቲ ሃገራዊ ሓይሊ ብሕጽርን ንጽርን ዝበለ እንታይ እዩ? ከተቕርቡ ዶ ትኽእሉ? ብሰፊሑ መሊስኩሞ ኢኹም፣ ግን ንጽር ክብል ምእንቲ ኢለ። ግርማ፣ ሕጂ ኣነ ቅድም እንታይ ክገልጸን ዝደሊ ኣለዋ፣ ኣብዚ ብጣዕሚ ኣገዳሲ ዝኾነ ኣብ ታሪኽና ናይ ብሓቂ ኣገደስቲ ኢቨንት እዮም። እሱ ኸዓ እንታይ እዩ? እቲ ሃገራዊ ዝኾነ ባእታ ይኹን ልሉይ ባእታ፣ ሃገራዊ ዝኾነ ልሉይ ሓይሊ እናተሃርመ እዩ መፂኡ። ብመን? ሕጂ ሃገራዊ ሓይሊ ኢሉ ብዝምካሕን ብእንታይ ሽሙን ኣብ ታሪኽና ማለት እዩ። እቲ ታሪኽ ናቶም፣ ታሪኽ ናትና ዝፍትሹ ሰባት፣ God bless them፣ እዮም ታሽሙ፣ መዓት ታሽሙ እዩ ዘሎ። እዚ ጭቁ ታሪኽ ተሃላለኸ። ሕጂ let's say ንኣብነት ሕጂ ቅድሚ ሃገራዊ ጉባኤ ምግባራ ኣብ ከባቢ ኸረን ብጣዕሚ ፍሉጣት ዝኾኑ ኣብቲ ከባቢ በዓል ኣቦይ ተስፋ ገርጊስ፣ በዓል ርስተት፣ በዓል ኣቦይ ብርሃን፣ እብራሂም ባቡራይ ብጀብሃ ተቐንፂሎም። ሕጂ መን እዮም እዞም ሰባት እዚኣቶም እንድሕር ክንብል ኮይና፣ ምስ ጀብሃ ካብ ትፍጠር ኣትሒዞም ላዕልን ታሕትን እናበሉ ንህዝቢ ከዓ እናመሓደሩ ማለት እዩ። ሕጂ እቲ ዲፕሎማሲ ፓር ኤክሰላንስ፣ እቲ ኣብ ሓደ ብጣዕሚ ኣሸጋሪ ኩነታት እንከለኻ ከመይ ጌርካ ንህዝብኻ ትከላኸል? ነዚ ዲፕሎማሲ እዚ ተማሂሮም ንጸላኢ ነቲ ሓንቲ ሃንዲዱ ዓድታት ምንዳድ፣ ንብረት ምንዳድ፣ ከብቲ ምጥፋእ፣ ህዝቢ እውን ኣኣሲርካ በብጃምላታት ምቕታል፣ ኣብዚታት ድህነት ዝነበረ ጸላኢ ነዚ ኣፒዝ ገይሮም ህዝቢ ድሒኖም በቲ ከዓ ምስ ጀብሃ ምሳኺ ኣለና እናበሉ ዝኸዱ ዝነበሩ ሰባት ጀብሃ ቀጺላ። መን እቶም ቀጸልቶም ኣለዉ ክሳዕ ሕጂ ኣነ ፈልጦም ሓደ ብሓደ። Why did they do it? Because they are stupid. ከመይ ጌርካ ኢኻ ዲፕሎማሲ ክተለሊ ትኽእልን? ከመይ ጌርካ ኢኻ ንህዝቢ ዘመሓድር ሰብሲ ብጸላኢ ትኸሶ? ካባኻ ንላዕሊ ዘወፊ ዘሎ ንህዝቢ ንምክልኻል ማለት እዩ። እዚ ሓደ ካብቲ ብጣዕሚ ዝደንጸወኒ ኣብ ጀብሃ ከለኹ ዋላ ሕጂ እዚ ሓደ እዩ ማለት እዩ። ካብኡ ሓሊፉ ድማ ብሻዕብያ እውን ንርአ። ድሕሪ ከተማ ኸረን ተደፊኡ ምውፅኡ ህዝባዊ ግንባር ነቶም በዓል ኣቦይ ተወልደ በይን፣ በዓል ኣቦይ ፍትዊ፣ በዓል ኣቦይ እምባየ ፍሉጣት ልሉያት መዋእሎም ኣብ ፖሊስ ይኹን ኣብ ገለ ይኹን ነቲ ስርዓት ዘይኮነ ህዝቦም ዘገልግሉ ዝነበሩ፣ ኣብ መጨረሻ እውን ሻዕብያ ኣብ ከረን ምስ ኣተወት ድምብርጽ ከይበሎም ብሓንሳእ እንተዘይሰመርኩም ብሓንሳእ እንተ ዘይኮንኩም፣ ሕጂ እውን እንተኾነ ዓወትና የጠራጥረና እዩ ኢሎም ዝማጎቱ ዝነበሩ በብሓደ ልቕም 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 ኣቢላ ቀሲናቶም። ሕጂ እቲ ዝኾነ ነገር እንድሕር ርኢናዮ እንታይ እዩ፣ እንታይ ንግበሮም ምስ ተባህለ እቲ ሳሕል እናተደፍኡ ከለዉ ኣጸግዕዎም ኢሎም። እታ ቋንቋ ናይ ሻዕብያ ትመጽእ ኣላ። ኣጸግዕዎም። እዚ ኩሉ ታሪኽ በጸግዖም ትውዳእ። እዞም ጀጋኑስ በጸግዕዎም ዝብል ቋንቋ ሓንቲ ቃል ናይ ሓደ ውልቀ ሰብ ጠፍኡ። እቲ ዝኽተል ዘሎ እኮ ኣቦይ ተወልደ እዩ። ሕጂ ተወልደ በይን ኣብቲ ከባቢ ሓደ ዓብዪ እንታሽሙ እዩ። ሓደ ዓብዪ ናይቲ ሕብረተሰብ ተኸላኸላይ ዝነበረ ሰብ እዩ። ክሳብ ኣብ ፓርላማ ናይ ኢትዮጵያ ተመሪጹ እውን ኣብኡ ዝተማጎተ ሰብ እዩ። ብዛዕባ እቲ ኣብ ከረን ዝግበር ዝነበረ ማህለቕቲ ናይ ደቂ ሃገር ማለት እዩ። ብታሪኹ ፍሉጥ፣ ብጅግንነቱ ፍሉጥ፣ ብተግባራቱ ፍሉጥ። It is sad, it is sad። እዚ እቲ ሃገራዊ ዝበሃል ሓይሊ እዚ ንኸምዚኦም ይቕንጸል። እዚ ሕጂ ታሪኽ ናይ በዓል ኣቦይ ፍትዊ፣ ናይ በዓል ተወልደ ገለ እንድሕር ርኢና፣ ኣብ ልዕሊ ህዝባዊ ግንባር ዝበሃል ሓይሊ ምስ መሪሕነት ናቱ ዓቢ ኮሽትን ማርክ ክምርት የገድደና እዩ። ናይ ብሓቂ የገድደና እዩ። ድሕሪኡ እውን ንርኣዮ። ሕጂ ንኣብነት ጀብሃ ምስ ተሃርመት፣ እታ ቀዳመይቲ ስጉምቲ ህዝባዊ ግንባር ዝወሰዳ እንታይ እያ? ነቶም ኩሎም ንጀብሃ ዘገልገልዋ፣ ናይ ሃገር ዘገልገልዋ ኣይኮነን ዝበሃሉ ዘለዉ፣ ንብረቶም ኣድሒኖም፣ ለይትን መዓልትን ክለኣኹ ድዮም፣ ክገብሩ ድዮም፣ ጸላኢ ክኸዱ ድዮም፣ እስትኽባራት ንሰውራ ከቕርቡ ድዮም፣ በዓል ረመዳን ድራር ዶ፣ በዓል መን ዶ፣ በዓል መን ዶ፣ ክንደይ ቁጽሮም ክውዳእ ካብ ኩሉ ሸነኻት ናይ ሕብረተሰብና፣ ካብ ሰራየ፣ ካብ ሓማሴን፣ ካብ ከባቢ ከረን፣ ካብ ባርካ፣ ወላ እቶም መሻይኽ እውን ከይተረፈ። እቲ ዓብዪ ሼኽ ናይ ከባቢ ናይ ቁርደት ዝነበረ፣ ንሱ እንተኾነ ተቐጺሉ። ስምዑ፣ this is ታሪኽና። እዚ ኢና እቲ ኩሉ ታሽሙ ርአና። ሕጂ ተሰራረዝቲ ሓይልታት ክንብል ከለና፣ this is what we mean። ሓደ ነቲ ሓደ እናሰረዘ፣ ነቲ ድሕሪኦም ዝነበሩ ናቶም ደጋፊ እናተባህለ፣ ካብቲ ገባር ከኣ ተለኪሙ ጠፍኡ ማለት እዩ። እዚ እዩ እቲ ታሪኽ ናህና። እሞ እዚታት ኩሉ ዝረኣየ ህዝቢ እዩ፣ እዚ ህዝቢ እዚ። ሕጂ እቲ ኣነ ሓንቲ ካብቲ ንኤርትራውያን፣ ኣብ ዝሓለፈ ገለጻታት ናትና፣ ብጣዕሚ እቲ ዝገለጽናያ፣ ብግልጺ ዝገለጽናያ ነገር እንታይ እያ? ኤርትራዊ ሲ ኣብታ ንሕና ዘለናያ ቦታ ኣብኣ ሰርቫይቭ ክገብር ምኽኣሉ ናይ ብሓቂ ፍሉይ ክእለት ኣለዎ ማለት እዩ። ስለምንታይ እቲ ቦታ እቲ፣ ከምቲ ግዜ ሕጂ ዝበልናዮ wave after wave and after wave and after wave ናይ ባዕዳውያን እንታይ ሽሙ፣ መእተዊ ዝነበረ እዩ። ሕጂ እዚ ህዝቢ እዚ ነዚ ኩሉ መኪቱ፣ ንገሊኡ መኪቱ፣ ንገሊኡ ተመሳሲሉ፣ ንገሊኡ ካብ ዲፕሎማሲ። ስለዚ እቲ ኣርት ናይቲ ዲፕሎማሲ ናይ ምንባር ናይ ብሓቂ ኣብሊሕዎ ጥራሕ ዘይኮነ ኣብሲልዎ እዩ። ሕጂ እቲ ጀብሃታት ዶ ሻዕብያታት ዶ ገለ ዶ ዝበሃል ውድባት ካብ ተመሊሱ ካብቲ ሕብረተሰብ ናቱ ክንዲ ዝመሃር እሞ ኸዓ ንኡ ከማዕብሎ ዝፍትን ንኡ እኮ እዩ ዝቕንጽል ዘሎ። This is what we are saying። ስለዚ እዚኣ እታ ኣነ ብወገነይ ክብለልካ ብዛዕባ እቲ ተሰራረዝቲ ሓይልታት እቲ ኣቀናጽላ ዝነበረ ናይቲ ሃገራዊ ሓይሊ። Thank you። እታ ውዲት ዝበልካያ ሓው ዘርኡ፣ ሕራይ ኪዳነ። 76 ናብ 77 ገጹ ይመስለኒ ጉባኤ ናይ ህዝባዊ ግንባር ይካየድ ነይሩ። ሕጂ ኣብኡ ብዙሕ ጉዳይ መንካዕ ዶ ጉዳይ ገለ ጉዳይ ዲሞክራሲ ኣብቲ ፖለቲካዊ ውድብ ናይ ህዝባዊ ግንባር እቲ ሓድሽ ሓይሊ፣ እቲ ሃገራዊ ሓይሊ ንብሎ ሕቶታት ከለዓዕል ይጅምር ነይሩ። ደይ በዓል ኢሳያስ ዘይፈትዎ እንታይ ገይሮሞ እቲ ውዲታት ሕጂ ክነግረካ፣ 600 ካድራት ካብ ኩለን ሓይልታት መዝሒቖም ኣብ ካድር ስኩል ኣእትዮሞ። ካድር ስኩል ኣእትዮሞም ይዝከር። ምኽንያቱ ካብ ጽልዋ ናይቲ ሃገራዊ ሓይሊ ከልግሱ። እስኪ ኪዳነ፣ ኣብዚ ሓንሳብ ሰብ ይድውል ኣሎ፣ ከቋርጸካ ዶ? ኦኬ፣ ኦኬ። ከመይ እቲ ውዲታት? ሃሎ። ሃሎ፣ ኣቶ ዘርኡ፣ ከመይ ቀኒኻ? እመስገን ዶ፣ መን ክብል? ሳሚ ይበሃል። ካበይ? ካብ ሞንትሪያል። ኦኬ፣ ሳሚ፣ ሕቶ ኣለካ ዶ ርእይቶ? ደሓን፣ ደሓን። እወ፣ ርእይቶ ኣለና። ንጋባእ ንኹሉ እንድያ ትዕድም። ጽቡቕ። ሕጂ ርእይቶይ ኣብ መጻኢት ኤርትራ ዝብል መድረኽ እዩ። እሱ ኸኣ ኩላህና ከም ንፈልጦ፣ ኤርትራ ሓዳሽ ሃገር ካብ ኮነት ናይ ማንም ሰብ ታሽሚ ተሳትፎ እዩ። ሓቀይ? እወ። እዚ መድረኽ ንጋባእ ኸኣ ዝዓበየ ብሮድካስት ኮይኑ ይኣምነሉ ኣነ ማለት እዩ። ጽቡቕ፣ ጽቡቕ። ናይ ኩላህና ተሳትፎ ኸዓ ይደሊ። ሕጂ ኣነ ብሮድካስት እዛ ንጋባእ ብዙሕ እንደ ዝከታተላ እወ። ብጣዕሚ ጽብቕቲ እያ። እንታይ ኣዲሽናል ክህብ ደልየ፣ ኣብ ዘለናዮ ግዜ ሕጂ እቲ ኣገዳሲ ጉዳይ ኮይኑ ዘሎ፣ ረሲዕናዮ ዘለና፣ we need to discuss ዘድልየና ብዛዕባ ኤዱኬሽን እዩ። ምክንያቱ እቲ ሶሳይቲ ዝዓበየ መሳርያ ዝደልዮ ኤዱኬሽን እዩ፣ ካልእ ኣይኮነን። ሕጂ ቁሩብ ኣብኡ መምርሒ ክህቡና ዓበይቲ ኣሕዋትና ደልየ ነይረ። ሰምዑኒ እንተለዉ። ጽቡቕ ሳሚ፣ ይሰምዑኻ ኣለዉ። እወ። ኦኬ፣ ኣሕዋት፣ ሳሚ እንታይ እዩ ዝብል ዘሎ ካብ ሞንትሪያል? ሰሚዕና ኣለና ዘሩ። ጽቡቕ። መልስሉ ኣሎ። ሕጂ ዋላ ተኣሊና ካብቲ ርእስቲ ናብኣ ክኸይድ፣ እዛ ጉዳይ ትምህርቲ ድብላ፣ ዋል ሓው ሳሚ፣ you hit it on the nail ድዮም ድብሉ እዞም ዓዲ። ናይ ብሓቂ ካብተን ዘሕዝና፣ ህግደፍ ንህዝቢ ኤርትራ ዝገበሮ ንሓዋሩ ደይ ንርስዓ ጉዳይ ትምህርቲ እያ። ስለ ዝኣሰረና ኣይኮነን፣ እቲ ቀንዲ ጸገም ዝሃበና። ንሓደ ሕብረተሰብ ክትብድሎ ተደሊኻ ትምህርቲ ክልኣዮ፣ ብድንቁርና ቅጽዓዮ። ሕጂ ክገርመኩም፣ እንታይ እዩ ዘዘኻኽረኒ ዘሎ? ኣብ ሙሉእ ዓለም ዝኾነ ይኹን ስታንዳርድ ናይ ትምህርቲ ደይብሉ ሃገር ተልዩ ኤርትራ እዩ። ካብ መቃዲሾ ስኮላርሽፕ ክትረክብ ትኽእል ኢኻ፣ ትኽኢልካ ንማስተርስ ንገረ። ካብ ኣስመራ፣ ካብ ኤርትራ ኣይከኣልን እዩ። ኣብቲ ከባቢ ቀርኒ ኣፍሪቃ ንሕና ዝሓሸ ዕድል ናይ ትምህርቲ ነይርና። ሕጂ ዝደሓርና ኮይንና፣ ዝደሓርና። ሕጂ ነቲ መንእሰይ ከመይ ገይሩ ሃሪምዎ? ክነግረኩም ብጭብጥታት ክዛረብ። ኣብዚ ቀረባ እዋን ሕጂ በዓል እዚ ማሪታይም ካናዳ ካብቲ ሊስት ኣልግስዋ ንኤርትራ ተባሂልና ኢሎም ኣልጊሶሞ። ዝኾነ ኤርትራዊ ንስኮላርሽፕ ንካናዳ ከም ደይመጽእ ገይሮሞ። ብክልተ መንገዲ፣ ሓደ እዚ ናይ ጥበብ ናይ ክመሃሩ ደይኮነስ ኣሳይለም ክሓቱ እዮም ይብሉ። ካልኣይ እቲ ስታንዳርድ ከዓ ዘይፍሉጥ ኮይኑ። ኣነ ሕጂ as we speak ኣብ ኣዳልት ሃይ ስኩል ዝበሃል ኣለና፣ ኣብዚ ጥቓ ኦፊሰይ። ኩሎም ናይ ማይ ነፍሒ ግራጅዌት፣ ገሊኦም ብቁፅሪ ዝተመረቑ፣ ገሊኦም ብገለ ዝተመረቑ፣ 10ይ ክፍሊ ምህርዎም ኣለዉ። ስምዓኒ ዘለኻ መምህር ዘሩ? እወ፣ እሰምዕ ኣለኹ። እወ፣ ከምቲ ግቡእ ኣብቲ ዝበለጸ እቶም ውሑዳት ስለ ዝወስድ ኤርትራ ናይ ማይ ነፍሒ ተምሃሮ ስኒ PhD ስታንዳርድ እዮም። ብደረጃ ዓለም ተትሪኦ ንPhD ሕፁያት ምበልክዎም ኣነ። ብጣዕሚ በላሕቲ እዮም። ሕጂ በይ ኣለዉ 10ይ ክፍሊ ዋ። ምስ ተመሪቐልካ ብኢንጂነሪንግ ካናዳ ግን ኣይትፈልጦን እያ። ሕጂ ዘመነ ኢሳያስ ኣብ ኤርትራ ብምንታይ ክዝከር እዩ? ዝኸፍአ ናይ ትምህርቲ ረከርድ። እዚ ሰብ እዚ ካብ ደይ ዋን ጀሚሩ ኣንጻር ትምህርቲ እዩ። ካብ ደይ ዋን ጀሚሩ። እሞ እዎ ሓቅኻ ሳሚ፣ ኣብ ኤርትራ እቲ ዝኸፍአ መውቃዕቲ ዝገበረልና፣ ህግደፍ ብጉዳይ ትምህርቲ እዩ። እዋ፣ መጀመርያ ክመሃር ሓደ መንእሰይ ክተባባዕ ኣይክእልን እዩ ብኤርትራ፣ ምኽንያቱ ተማሂሩ እንታይ ስራሕ ክረክብ? ምስ ኣተኣሳሲረ ሓው ሳሚ ክምልሰልካ ዶ? ሕጂ ብኤርትራ እቲ ዝኸፍአ ሽግር ደሎ ኣብ ዲፓርትመንት ናይ ክፍሊ ትምህርትን ሕክምናን እዩ። ምኽንያቱ መምህርን ሓኪምን ኣብ ኤርትራ እተን ደሞዙ ከነባብሮ ኣይክላን እየን። ብላዕ ከዓ ካብ ብላዕ ዝርከበን ከዓ ኣይኮናን እተን ስርሑ። ኢሲ ሰብ ሞያ ኩሎም ንኢትዮጵያ ንሱዳን ገዲፎምና ከዱ ኣለዉ። ሕጂ ሃገር ዘንኩላ ዘሎ ኢሳያስ ብምንታይ? ብድንቁርና። ብድንቁርና። እሞ ሓቅኻ ትምህርቲ ቁፅሪ ሓደ፣ ቀዳምነት ሂብና ንቅድሚት ክንከይድ ከም ዘለና፣ ብፍላይ ሕጂ ብዚ ግሎባላይዝድ ዓለም እዚ ምስ ዓለም ክትወዳደር ተኾንካ ብዘይ ትምህርቲ ትኸውን እያ። እሞኒ ዘመነ ኢሳያስ ወይ ግዝኣተ ህግደፍ ንህዝቢ ኤርትራ እንታይ ገይርዎ? ድንቁርና። ዲኖ ኤሪቴል ገይሩ ንዝኾነ ይኹን፣ እንታይ ኢኻ ትብሎ እዚ ምስ ዓለም ከም ዘይራኸቡ ከም ዝገብሮም ንመንእሰያት ኤርትራ፣ ንምሁራት ኤርትራ ምስ ዓለም ከም ዘይራኸቡ ገብሮም። ዲኖ ኢትዮጵያ ዋይፋይ ብኬንያ ተለቂሓ ትኸይድ። ምኽንያቱ ዋይፋይ እቲ ባሕሪ ንባዕሉ ንዋይፋይ ዝቐለለ እዩ። ዲኖ ህዝብና እንድሕር ንኢትዮጵያ ከይዱ ወይ ንሱዳን ቀልጢፉ ድውለልካ ብዋትስኣፕ ብገለመለ። ሕጂ እዚ እንታይ የርኢ ኣሎ? ኣብ ጸልማት ኣብ ጸልማት እዩ ክገዝኣና ዝፍትን፣ ናብ ጸልማት እዩ ዘሰጋግረና። እሞ ዛስዋይ ክንጓየድ ኣለና። ስለዚ እወ ብትምህርቲ እንታይ እሞ ክብለኩም፣ ብፍላይ ኣነስ ወዲ ሰንጀርጆ እኮ እየ። 700 ኮይና ተኣኪብና ቤት ትምህርቲ ክንሰርሕ ኖ ኢሉና። 700 ኣብ ዋሽንግተን ተኣኪብና ቤት ትምህርቲ ከነስርሕ ኖ ኢሎም። ርብዒ ሚልዮን ሽዑ ዋፂና ኖ ኢሎም። ክኸይድ ይቕጽል እየ። መንግስቲ ጥልያን ኤርትራ ነፃ ምስ ወፀት፣ ስቴት ኦፍ ዘ ኣርት ዝኾነ ዩኒቨርሲቲ ኣብ መንደፈራ ከስርሑ፣ ስእሊ ኩሉ ወዲኦም ሂቦሞ ንመንግስቲ ኢሳያስ ኖ ኢልዎም። ሰምዑ እንደለኹም መንግስቲ ጢልያን መንደፈራ እቱ ካይበልካ ንኢድ የማን ዲ ንኢድ ጸጋም ስቴት ኦፍ ዘ ኣርት ዝኾነ ብደረጃ ዓለም ዝበሃግ ዩኒቨርሲቲ ክሰርሑ ነዛ ሃገር እዚኣ ብውሕዱ እዚኣ ጊፍቲ ክንገብረላ ኢሎም። መንግስቲ ኢሳያስ፣ ኢሳያስ ኣፈወርቂ ኖ ኢሉ። እዚ ጸረ ትምህርቲ ናይ ድንቁርና ንህዝቢ ኤርትራ ከደንቁሮ ብገንዘቡ ይኮነ ኖ ኢሉ። ምዚ መንግስቲ እዚ ኢና ንዛረብ ዘለና። ምዚ መንግስቲ እዚ ሕጂ ወተስፉ ዝቐተሎም ጽብጽብ ነይርዎ። ስቕ ኢሉ ካይተሓተተ ምሽ ከይዱ 20-30 ሽሕ መንእሰያት ኤርትራ ነቕጺሉ። ዛትስ ዋይ እኮ ሕጂ። ስለዚ እኮ እዩ ሕጂ ሹት ትኪል፣ ቀሊል እዩ ንኢሳያስ። ንስብሓት ኤፍሬም ንኢሳያስ ኣጸግዕዎ ምባል በስ ስቕ ኢሉ ቋንቋ እዩ። ላንጉጅ። ኤኒወይ፣ ሕጂ እታ ብጉዳይ ትምህርቲ እዚኣ ክብል ዝኽእል ናብታ ሃገራዊ ሓይሊ ውዲታት 600 ካድራት ኣምፂኦም ናብቲ ጉባኤኦም ካብቶም ሽዱሽተ ካብኡ ክልተ ሰለስተ ኸዱ ማለት እዩ። ነቲ ሃገራዊ ሓይሊ እንታይ ይገብሩ ኣለዉ? ኣለኻ ዶ መምህር ዘውዱ? ተመሊሰ እወ፣ እወ። ናብቲ ሃገራዊ ሓይሊ እወ፣ ኣለኹ። ውዲታት። እወ። ካልእ 78 ተጋድሎ ሓርነት ኤርትራ ካብ ከረን ምስ ሰሓቡ ሻዕብያ ሕጂ ተደየ ጥፊእናያ ንህዝባዊ ግንባር፣ ክትጠፍእ ኣይትኽእልን እያ ኢሉ። ኖ፣ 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 ቀደም ዝለመድኩሞ እዚ ሃገራዊ ሓይሊ ኢልና ኢና። ኣይ ዊሽ እቶም ህዝባዊ ግንባር ንዓማ ነጥፋእያ ገብሎ ክብሎም ከለዉ በዓል ስብሓት ኤፍሬም፣ በዓል ጴጥሮስ ሰሎሞን፣ በዓል ኢሳያስ ኣፈወርቂ ኖ ሃገራዊ ሓይሊ እዩ። ምስ ተጋሩ ኸይና ኣሕዋትና ይንሃርምን ክብሉ ነይሩ። ግን እቲ ውድባውነት ናይ ህዝባዊ ግንባር በዓል ኢሳያስ ከመይ ገይሮም ሃሊፆማ ነታ ውድቦም ልዕሊ ሃገር እዩ፣ ልዕሊ ዓለም፣ ልዕሊ ህይወት ገይሮም መሪፆማ። ሕጂ ኣብ ህዝባዊ ግንባር ኮይንካ ኖ እዚ ጉጉ እዚ ቁኑዕ ክትብል ኣይትኽእልን ኢኻ። ዛትስ ዋይ ሕጂ ደስ ካይበሎም። ሕጂ መብዛሕትኦም እቶም መንእሰያት ኤርትራ፣ ኣብ ህዝባዊ ግንባር ድዩ ተጋድሎ ሓርነት ኤርትራ ድዩ፣ እንታይ እሞ ምእንቲ መጎ። ሕጂ እቲ መንእሰይ ኤርትራ፣ እቲ ሃገራዊ ሓይሊ ኣንጻር ውሽጣዊ ምድሕርሓር፣ ኣንጻር ሶቪየት፣ ኣንጻር ኣሜሪካ፣ ኣንጻር ኢትዮጵያ ኩሎም የድምይዎ ነይሮም። እቲ ህዝብና፣ እቲ ሃገራዊ ሓይሊ ንብሎ ዘለና ብውሽጣዊ ሓይልታት እንዳደመየ፣ እንዳተወገነ፣ እንዳተዋሰነ። ዝክር እንዲ ካብቲ መፅሓፍካ ዝበልካዮ ሕጂ በዓል ነለ እንደ ክብረ ኣብ ካብቶም ዝተኣስሩ ካድራት እንዲ ኖ፣ እዚ ሕቶ ስምረት ጌጋ እዩ ስለ ዝበልዋ እንተጋ 600 ካድራት ኣምፅያ፣ ኣይ ዶንት ኖው ክንደይ ትቆፅሮም፣ ተኣሽሙ። ሕጂ እንታይ እዚ እቲ ሃገራዊ ሓይሊ ኩሉ ግዜ ይዋሰን፣ ኩሉ ግዜ ይህረም። እዚ ከመይ ገይረ ክገልፀልካ? ምሽ ኣብ ሓንቲ ዓዲ ሰለስተ ኣርባዕተ ሽፍታ መፂኦም ኦርጋናይዝድ ብረት ሒዞም ቴሮራይዝ ይገብርዋ። ትፈልጥ እንዲኻ ዘርኡ? በሊሕ፣ ልዕሊኦም በሊሕ ኣሎ ኣብቲ ዓዲ፣ ልዕሊኦም ምሁር ኣሎ ኣብቲ ዓዲ፣ ልዕሊኦም ሕያዋይ ኣሎ ኣብቲ ዓዲ፣ ግን ሸዓ ዕጡቓት ስለ ዝኾኑ ቴሮራይዝ ይገብርዋ። እዚ ህግደፍ ዝበሃል ከዓ ናይ ስለላን ወተሃደራውን ገለመለን ሰኪዓት ሒዙ ንኩሉ ኤርትራዊ ፋሕፋሕ ምባል እያ ስርሑ። ሰብ ሞያ እዮም፣ ናይ ክፍኣት ሰብ ሞያ እዮም። ስለዚ ከዓ እዚ ህዝቢ እዚ ሕሳቡ ክገብር ኣለዎ። እምበር እቲ ውዲታት ኣብ ኩለን ውድባት ተመሳሳሊ ውዲታት እዩ። ጥራሕ ናይ ኢሳያስ ዝተጋነነ ስለ ዝኾነ። እሞ ናይ ኢሰፓ ድዮም? ናይ ኢሰፓ ካድራት ኢሎም ኣሲሮም። ካብ ናይ ኢሰፓ ካድራት ዝገደዱ ናይ ህግደፍ ካድራት እዮም ንህዝቢ ኤርትራ። ሙሉእ ዓለም ዝሰክሓሎም። ናይ ኣፍሪቃ ኮርያ ብሉ። ትማሊ ላስት ዊክ ሰሚዕካዮ ዶ ጸብጻብ ናይ ዩኤን ሓው ዘርኡ? ያ። There you go። ሕጂ ለሚድዎ እንዱ ኢሳያስ ስለ ደይከፍለሉ፣ that's it። ስለዚ ኮይኑ በይኑ ዝመርሕ ዘሎ። ሕጂ ትካላት የለ፣ ካቢነት የለ፣ ሚኒስትራት የለ፣ ዝሰርሕ ሚኒስትሪ የለ፣ ዝሰርሕ ነገራት የለ፣ ትካል የብሉ፣ ገለ ናቱ ትካል ጥራሕ እዩ ዘሎ፣ ናቱ ፐርሰናል ትካል። ሕጂ ሃገር የብልናን፣ ሃገር ክንሃንጽ ንጓየ። ይቐኒየለይ። ጽቡቕ፣ ናብ ቀጻሊ ሳሚ ኣቐዲመ፣ እቲ ዝደለኻዮ መልሲ ረኺብካ ክትከውን ተስፋ እገብር። ካብዚ ቀጺለ ናይ ሓደ ክልተ ሰለስተ ደቂቕ ንሕቶን መልስን ዕድል ክህብ እየ። ኦልራይት፣ ክቡራት ኣሕዋት፣ ናባኻትኩም ክምለስ። ዳርጋ እቲ ሕቶታተይ እናቐደምኩም መሊስኩሞ ኢኹም። ዘሊለ ሓንቲ ሕቶ ክውስኽ። ኣብቲ ኣብ ዳያስፖራ ዝርከብ ህዝቢ ከይተኣሳሰር እንታይ እዩ ከልኪልዎ ዘሎ? እቲ ጸገሙ ወይ ዕንቅፋታቱ እንታይ ምንታይ እዩ ትብሉ? ፕሮብለም ኣይደንቲፊኬሽን እንታይ ይመስሎ? ሓደ እቲ ኤርትራዊ ምዃን ብጌጋ እቶም ዓበይቲ ሕቶታት ብብስለት ሃገራዊ ሓይሊ ኣይዘርግሖምን። ከምዚ እተን ውድባት ፊውዳል ሶሳይቲ መተካእታ ናይተን ቀቢላታት እየን። ሕጂ ኣት ኦል ኮስት ንህዝባዊ ግንባር ምድጋፍ እዩ ናቱ ቀዳምነት። ኩነታት ኤርትራ ኣይኮነን ዝግድሶ ዘሎ። ኣት ኦል ኮስት ንጀብሃ ምድጋፍ እቲ ናቱ ቀዳምነት ተኣሽሙ ኣይኮነን። ሕጂ እቲ ኣብ ዳያስፖራ ዘሎ ብፍላይ እቲ ሃገራዊ ሓይሊ ሕምቀት እየ ድብሎ ኣነ እምበር ዋላ ሓንቲ ስንፍና፣ ድኽመት፣ ዘይብስለት እዩ። ሕጂ ኣብተን ዘራኽቦ ጉዳያት ሰሚሩ ክንዲ ብሓባር ዝቃለስ ኣብ ዘይራኽቦ ነገራት። ሕጂ እንታይ ኮይኑ እቲ ከምቲ ዝበልናያ ህግደፍ ዝለዓለ በደሉ ኣብቲ ምእሳሩ፣ ምቕፋዱ፣ ምኽልካሉ ደይኮነስኒ እቲ ናቱ ፖለቲካ፣ ናይ ኣከፋፋል ፖለቲካ ኣዝሪቕዎ ኣብቲ ህዝቢ። ኪዳነ፣ እስከ ከቋርጸካ ከይረሳዕካ ነጥብኻ። ሃሎ፣ መን ክብል? ሃሎ፣ ሃሎ። ሃሎ፣ ሃሎ፣ ሃሎ። ኦኬ፣ ኪዳነ፣ ቀጽል። እዋ፣ ሕጂ እቲ ሃገራዊ ሓይሊ ንብሎ ብፍላይ ኣብቲ ዳያስፖራ ናቱ ወዳዊ መትከል ዘርጊሑ ብሃገር ደረጃ ክጥርንፎ ኣይከኣለን። መቓቒልና ዋላ ካብቲ ኩናት ሕድሕድ ክንመጽእ ከለና ሲ እተን ውድባት ናቱ ምዃነን ኣይርድአንን እዩ። እቲ ኤርትራዊ ስደት ዘሎ ናይ ሓንቲ ውድብ ተኾይኑ እቲ ካልእ ውድብ ኣብኡ ከለኻ ሕጂ ንዓኻ ኣንታ መምህር ዘሩ እንታይ እዩ ተመክሮኻ? ኣብ ከተማታት ሰሪሕካ፣ ህዝቢ ወዲብካ፣ ህዝቢ ትምህር ነይርካ፣ እንታይ ኮይኑ ኩናት ሕድሕድ ኣትዩ ኣይብሉኻን እዮም። እዚ መን እዩ? ጀብሃ፣ ጀብሃ ስዑር እዩ። That's it። ኣውፅኡኻ ካብቲ ተኣሽሙኻ። ሕጂ እቲ ህዝብና ብናቱ ጸጋታት፣ ብናቱ ተመክሮታት ክጻወት ጸኒሑ ክንብል ንኽእል ኢና። ምኽንያቱ እተን ውድባት ኣብ ርእሲኡ ልክዕ ከምዚ ጋንታ ኩዕሶ ከምኡ ኮይነን መተካእታ ናይታ ቀቢላ ኮይነን። ሕጂ ክኸፍት ኣይከኣለን። ሕጂ ንሕና 30 ዓመት ከም ትሪኦ ዘለኻ ሰለስቴና ንሕና ሕጂ ተጋደልቲ ኢና። ካብ ዩኒቨርሲታት ገዲፍና ንህይወትና ክንህቦ ነቲ ህዝቢ ድመጻና ኢና። ኣብኣ ከለኻ ንስኻ ጀብሃ ተኾንካ that's it። ክዛረበካ ቁሩብ ኣይኮነን። ሓደ ሻዕብያ ተኾይኑ ክዛረቦ ቁሩብ ኣይኮነን። ሕጂ እተን ውድባት እቲ ካልእ ኣከፋፋል፣ ካልእ ጉጅላዊ ኣከፋፋል ዝኾነ ይኹን ሃቦ። ሓንሳብ እስኪ ኪዳነ፣ ከበሳ ድዩ እዚኣ ውድባት ድየን ገለ እተን ጉጅለ ኣብ ውሽጢ ጉጅለ እትዩ ስለ ዝርእየካ። ካልእ ክፍልታት ንዘረባኻ ሕጂ መምህር ዘርኡ ብናህካ ሓሳባት ነቲ ኣብ ለንደን ኣብ ክንዲ ትንቀሳቐስ እዚ ጀብሃ ኢሎም ኣብኡ ኩሉ ዓጽወካ ሌብሊንግ። ሕጂ እዚ ክሰግሮ ኣለዎ እቲ ሃገራዊ ሓይሊ። እዚ ዋላ ዌብሳይት፣ ገሊኡ ዌብሳይት፣ ዓበይቲ ዌብሳይት ረየ እንደኒ ሕጂ በቲ ዳይኮቶሚ እዩ ዝኸይድ፣ መታሕት ከበሳ፣ ብላ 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 ብላ፣ በዚታት እዩ ዝኸይድ። ሕጂ እቲ ሃገራዊ ኣጀንዳ፣ ሃገራዊ ኣተሓሳስባ፣ ሃገራዊ ባህሊ፣ ሃገራዊ ፖለቲካዊ ባህሊ ንኸይሰርጽ ተቓሊሶሞ እቶም ተሳረርቲ ሓይልታት። ካልእ ኸዓ እቲ ናይ ድሕረት ባይታ። እታ ኤርትራ እኮ ኢማጂናሪ ኮሚኒቲ እያ። እንድሕር ሕጂ ንሃንጻ nation in the making እያ እምበሪ፣ እቲ ባህላ፣ እቲ ፖለቲካዊ ኣካይዳ፣ እቲ ነንሕድሕድና ርኽክብና ሙሉእ መዓልቲ ርአ እንዳ ሕጂ ምስ ጸዓዱ ክዋሳእ ጸኒሑ እቲ ኤርትራዊ ሰር ማዳም ክብለን ይውዕል፣ ጠባዩ ኣሪሙ ገለ ክሰርሕ ይውዕል። ነቲ ኤርትራዊ ርኢ ከብል ከሎ እቲ ሰይጣን ይቕልቀሎ። እወ፣ ብኽብሪ ይኮነ። ክላ እዚ ከዓ እወ። እወ፣ ሓቅኻ እያ። ባንክ ከይዱ ገለ ከይዱ ግን ሰር ማዳም ኢሉ ብሄቭ ይገብር። ካናዳዊ ኮይኑ ይውዕል፣ ርኢ ምስ ኣበለካ ናብ ሰይጣን ይቕየር። ሕጂ ነንሕድሕድና ክብሪ ከም ዝግባኣና ንረዳዳእ የለናን። ስለዚ እዚ ባህሊ ናይ ዕዋላ፣ ባህሊ ናይ በዓል፣ ናይ ህግደፍ መራሕቲ ህግደፍ ዘስረጽዎ እዩ። ሕጂ እቲ ዝተዓወተ ኩሉ ነገር እዩ ዝረኽቦ ኣብ ኤርትራ። መዓስ ንሓዋሩ። ሓንሳብ እስኪ ኪዳነ። ኦኬ። ሃሎ። ሃሎ። ሃሎ፣ ሃሎ። መን ከመይ ክብል? ሓዲርኩም ሬድዮ ምስጋና ንጋባእ? ደሓን። ጸጋ ኦኬ። ሃሎ፣ ሃሎ፣ ጸጋ። ከመይ ኢኺ? ከመይ ጸኒኹም? ደሓን ኢና። ወቁሩብ ክከታተሎ ጸኒሐ እዚ ሎማዓንቲ ተመሓላልፍዎ ዘለኹም። እወ። ሕጂ ቁሩብ ርእይቶ ክበኩም ኣብኡ። ጽቡቅ። ወል፣ ናይ ኢሳያስ ሓይሊ፣ ካብቲ መጀመሪኡ እታ ሓንቲ ውድብ ተጋድሎ ሓርነት ፋሕ ክትብል ከላ፣ ዝትክኦ እወ። ሓይሊ እቲ ናቱ ኣሰራርዓ ዝትክኦ ኣይተረኽበን ኢለ እየ ዝኣምን። እታ ውድብ ዋላ ፋሕ ትበል ወፅያ ክትጅምር ክትፍትን ከላ፣ እቲ ናቱ ስርዓት ኣብ ደገ ዝነበረ ሓይሊ ስለ ዝነበሮ ክትምዕብል ኣይከኣለትን። ሕጂ ኢሳያስ ኣብ ውሽጥን the same ዓይነት ገይሩ መሪሑ ማለት እዩ። እዛ ናህና ውድብ ፋሕ ከይትብል እክብ ክብሉ ከለዉ ተኣኪቦም ይድምስሶም ማለት እዩ። ንገሊኦም ከዓ ኢዶም ከም ዘእትዉ ገብሮም። ሕጂ እዞም ሰባት ኢለ ብናተይ ኣረኣእያ እቶም ኣሕዋተይ ነምጻእያ እታ ናጽነት ኢሎም ኣትዮም ማለት እዩ። ዓዲ ምስ ኣተወ እንታይ ዕድል ረኺቡ መሲልኩም? እቲ ብዙሕ ውላዱ ዝኸፈለ ህዝቢ ከም ብጣዕሚ ተኻናኺንዎ ማለት እዩ። ክሪኦ ኣይከኣለን ኢሳያስ። ዝኾነ ይምጻእ ተጸብዩ። ሓደ ግዜ ዓዲ ኸይደስ፣ እቶም ብጣዕሚ ብመሬቶም ዝግደሱ በዚ ሰራየስ ገደንኦም ወሲድዎ። ትዕፉን ዝዝራእ ስርናይ ዘርኢ ወሳኢ ኢለ እዮም። እዋ፣ ኣንታ ዝገደናኹም ከማን ሃቡና ኣይትብሉ? ግደፍዎም ደሓን ደቅና እንድዮም ኢሎምኻ። ሕጂ ተረኣያ ራእይዎ። እቲ ናቶም ድልየትን ናይ ኢሳያስ ኣረኣእያን ሓደ ኣይኮነን። ሕጂ ኢሳያስ እንታይ ገይሩ መሲልኩም? ነቶም ዝፈልጡ እንዳቐተለ መጺኡ፣ ነቶም ኣዕሚቖም ዘይርእዩ ቦታ ሂብዎም። ሕጂ ንሳቶም ከዓ ፍልጠት ስለ ዘይብሎም፣ ነታ ውድብ ጥራሕ ስለ ዝፈልጡ፣ ነቲ ህዝቢ ክድምስስዎ፣ ክቆጥዕዎ ክኢሎም ማለት እዩ። ብድሕሪኡ እቲ ዝትካእ መንእሰይ ከዓ ከምቲ ዝሓለፈ መንእሰይ ኣይኮነን። ከም ዘይርኢ፣ ንድሕሪት ከም ዘይርኢ ገይሩ ሰሪዕዎ ማለት እዩ። ከምቲ ንሕና ንስኻትኩም ምስ ጠፋእኩም፣ እቲ ርእስና ንብልሒ ዝኸይድ ዝነበረ ከምኡ ይኮኑን እዞም ናይ ሕጂ መንእሰይ። ክምልሱ ይክእሉን እዮም፣ ክሓስቡ ኣይክእሉን እዮም። በዚ ምኽንያት እዚ እንደገና ዕድል ረኺቡ ኢሳያስ ማለት እዩ። ክጸቕጣ፣ ክቐትላ ነቲ ዓዲ ዕድል ረኺቡ። ሕጂ እዛ ኣርእስትኹም ናይ ሕጂ፣ ኩላህና ብዛዕባ ኤርትራ ንሕተት። ጽብቕቲ ኣርእስቲ እያ። እዚ ህዝቢ እዚ መን እዩ ነይሩ ተጋድሎ ሓርነት? መን እዩ እዚ ገይሩ ገዲፉ? ኩላህና ኤርትራ ንመታ ኢልና ንሕተት። ትማሊ ኢሳያስ፣ ክልተ ጋዜጠኛታት ሕቶ ገይሮምሉ። እንታይ ኢሉ ተዛሪቡ መሲልኩም? እዚ ወደብና፣ ናይ ዶብና ጉዳይ ብዙሕ ዘገድስ ኣይኮነን ኢልኩም። ብዙሕ ዘገድስ ኣይኮነን ኢሉ ገሊፅዎ። እዚ ከዓኒ ዋሽንግተን ዘምፅኣቶ እዩ። ንጅቡቲ ክትለዓል፣ ንየመን ክትለዓል ዝገበረ ንኤርትራ ክተጨንቕ ኢላ እያ ኢልኩም። ክትለዓል ዘይግብኦ እዩ ኢሉ ማለት እዩ። ሕጂ ኤርትራዊ ዘድልዮ እስኻ ክስቶ ኢኻ፣ ካብዚ ኢኻ መፂኻ ከይበለ ተላዒሉ ነዛ ናይ ኢሳያስ ኩላ፣ እዚ ንኢሳያስ እቲ ስርዓቱ ምፍንጣሕ ማለት እዩ። ፈጢሕና ነዚ ናይ ኢሳያስ ክንለዓል ኣለና። ሓንቲ ነገር ከበስረኩም ዝደሊ፣ ስሩዓት ናይ ኢሳያስ ተፈንጢሖም እዮም፣ ተደምሲሶም እዮም። ግን ሓፊሮም፣ ጉልባቦም ቀሊዖም ምስቶም ካብ መጀመርያ ንኢሳያስ ተቃወሙ ክገጥሙ ሓፊሮም ኣለዉ። ንሓብሕቦም፣ ንምሃሮም። ከምዚ ቀዲሙ ዝሓተተ ሓውና፣ ኣብ ደገ ዘለና ትምህርቲ የብልና ብዛዕባ ዓድና፣ ኣብ ውሽጢ ዘለዉ ልክዕ ከምኡ እዮም። ሕጂ ነንሕድሕድና ንመሃሃር፣ ነንሕድሕድና ህድእ ኢልና ንረዳዳእ። ሕጂ ነዚ ሰብኣይ እዚ እንታይነቱ ባዕሉ ኣውፂእዎ እዩ። እዚ ፅሉል ሳይኮ እዩ። ክልተ ሰለስተ ፐርሶናሊቲ ዘለዎ ሰብ ሕሙም ሰብ እዩ። ሽንኳይ ዓዲ ክመርሕ ኣብ ውሽጢ ህዝቢ ክሕወስ ዘይግብኦ እዩ። ሕጂ እዛ ትብልዋ ዘለኹም ናይ ሎማዓንቲ ትምህርቲ ብጣዕሚ ኣድላይት እያ። ንመሃር ነንሕድሕድና፣ ናይ ኢሳያስ ጉድላ ነውፅኣዮ። እቶም ቅድም በደሎም ዘጥፍኡ ብግዜኦም ይቕፅዑ፣ ንዕቆፎም፣ ንምሃሮም ጥራሕ። ራእይዋ እዛ ዓዲ ክንድዚ 100,000 ዝኣክል ህዝቢ ዝመተላ ኣየድልን እዩ ይብል ኣሎ እቲ ሰብኣይ እዚ። ሕጂ ናይ ሎማዓንቲ ርእይቶ እዚኣ እያ። ጽብቕቲ። የቐንየልና ንስኹም፣ ኣብ ዝመጽእ ግዜ የራኽበና። Thank you። ጽብቕቲ ጸጋ፣ የቐንየልና። እትብልዎ ኣለኩም ዶ ክብረኣብ? Well፣ ኣብ ናይ ጸጋ እኳ ባዕሉ ሰልፍ ኤክስፕረሲቭ ስለ ዝኾነ ብዙሕ እንታይ ሽም የብለይን። እወ። ብጣዕሚ ኣገዳሲ ኣስተብህሎ እዩ። ሕጂ ቅድም ግን ኣነ ከይተወደአት ከላ እዛ ኣርእስቲ ሓንቲ ነጥቢ ነይራ፣ ቅድም ኪዳነ ሓቲቱኒ ነይሩ። ንዓ ክምልሳ ደሊ፣ ብጣዕሚ ኣገዳሲት እያ። ብዙሕ ነገር እያ ኣብቲ ታሪኽና ትምህር። ሓንቲ ንእሽተይ ታሪኽ እያ። ኣብ ከባቢ ናይ፣ ሓንቲ እውን ኣልዒሉልካ ነይሩ ብዛዕባ እሳ እኳ እዛ ናይ ኣሕመድ ዲሞክራቲ። ኦኬ፣ ናይ ኣሕመድ ዲሞክራቲ፣ ኦኬ። እዚ ሰብኣይ ብጣዕሚ ኣገዳሲ ኤርትራዊ ባእታ እዩ። ኣብቲ ከባቢ ናይ ሰብ ደራሲ ዝነብር ነይሩ። Hope still alive። ከባቢ ተሰነይ። እወ፣ ከባቢ ተሰነይ። ሕጂ፣ ጀብሃ ምስ ተደፈት ኣብ ከሰላ ረኺቡኒ፣ ጸዊዑ፣ ሕጂ ኮፍ ኣቢሉ ሻሂ እናስተየኒ እንታይ ኢሉኒ፣ ቅድሚ ሰሙን ሓመድ ማሕሙድ ኣኪቡና ነይሩ ኢሉኒ። እቲ ህዝቢ እኮ እዩ ኣኪቡ። እወ። ሕጂ ኣብቲ ኣኼባ፣ ንሕና ጀብሃ ኣይኮናን ዝተሰዓርና፣ ጀብሃ ዝተሰዓርና እቲ ከበሳዊ ሸነኽ ኣይዋጋእን እየ ስለ ዝበለ እዩ። ኣሕዋቶም ክሃርሙ ይደለዩ ኢሉ ምስ ተዛረበ ኣነ ኢደይ ኣልዒለ። ሕጂ ጀብሃ ሻዕብያ ምስ ሃረመታ ኣይኮነትን፣ ሎሚ እያ ጠፊኣ ጀብሃ ኢለ ኢሉ። ኤርትራ እውን፣ ሎሚ እያ ጠፊኣ። ተስፋይ ኣብ ጀብሃ እዩ ነይሩ። ጀብሃ ኢለ ከምዚ ኢላ ክትዛረብ፣ እቶም መራሕታ ዝነበርኩም፣ እቶም ኩሉ ግዜ ንኣምነኩም ዝነበርና ሰባት፣ ባዕልና ዝመረጽናኩም። እሱ ቀዳማይን ካልኣይን ሃገራዊ ጉባኤ ዝተሳተፈ ሰብኣይ እዩ። ከምዚ ካብ በልኩም ኢሎም፣ በቃ፣ ካላስ ትደምደም፣ ሕጂ ተወዲኣ፣ ሎሚ እያ ተሃሪማ ጀብሃ ኢለ መሊሰሉ፣ ኣብ ኣኼባ፣ ኣብ ቅድሚ እቲ ህዝቢ ኢሉኒ። ሕጂ ራእይዎ እቲ ህዝቢ፣ ብጣዕሚ እቲ ሃገራውነት ናቱ፣ ብዘይ ፍርሒ እዩ ዝማጎት። ኣነ ሕጂ ኣብ ሓመድ ዲሞክራቲ፣ ኣቦይ ረመዳን፣ ኣቦይ ተወልደ በይን፣ እዚኣቶም ኣቦይ ተወልደ ጠጠው ኢሉ ይመጒትዎ ንኢሳያስ ኣብ ኣኼባ ናይ ከረን ኣቦይ ተወልደ በይን፣ ከምኡውን ኣቦይ ፍትዊ። ሕጂ፣ እንታይ ንማለት እዩ? እዚኣቶም እዮም እቶም ናይ ብሓቂ ልሉያት፣ ናይ ብሓቂ ኤርትራውያን፣ ብባህሎም፣ ብክብረቶም፣ ብኩሉ ሸነኽ ኣውራ ናይ ኤርትራውነት ገለ መለ ዘለዎም ሰባት። ከምዚኣቶም እዮም እቶም ነታ ሃገር ጠጠው ኣቢሎማ ክሳዕ ኣብዚ ዝጸንሓትሉ፣ ክሳዕ ነፍሳ ክትከላኸል፣ ነፍሳ ክትምጉት፣ ብዛዕባ ነፍሳ ድማ ክትዋጋእ ዕድል ዝሃብዋ ማለት ከምዚኣቶም ስለ ዝነበሩ እዩ። ስለዚ፣ በቲ ብታሪኾም ዝርሳዕ ኣይኮነን፣ ባእታታት እዮም። ሕጂ ንሕና ነዚ ናቶም ኒሕ፣ ነቲ ናቶም ያታ ገለ መለስ ኣብ ሓይሊ ክንቅይሮ ኣለና። ሕጂ ናይዚኣቶም ሰባት ተኸተልቲ ኮይና፣ እታ ሃገር ናብቲ ዝብጻሕ ክነብጽሕ ኣለና፣ ንደቂ ሃገር ክነረክብ ኣለና፣ ካብ ውልቀ ሰባት ኢድ ክነሕድጎም ኣለና ማለት ናቶም ኣይኮነትን፣ ናትና እያ እታ ሃገር። Thank you። ኦኬ፣ ኪዳነ ተመሊሱልካ ኸውን ተስፋ ገብር። እዚ ናይ ብሓቂ፣ ኣብ ከሰላ ጀብሃ ምስ ኣተወት ኣብ ከሰላ ሰፊሕ ኣኼባ ናይ ህዝቢ ተኻይዱ ነይሩ። ሓሰን ኢማን እዩ ወኪል ዲፕሎማት ማለት እዩ ናይ ጀብሃ ኣብ ከሰላ ነይሩ። ኣብኡ እዚ ነጥቢ እዚ ተላዒሉ ነይሩ። ጀብሃ፣ ብምንም ዓይነት ክትሰዓር ኣይትኽእልን እያ። ተወዲ ከበሳ ስለ ዘይተዋግአ እዩ ዝብል ተላዒሉ። ሓሰን ኢማም እዩ መሊስዎ። እንታይ ኢሉ መሊሱ? ብሓቂ ክንዛረብ እንተኾይንና፣ እቲ ወዲ ከበሳ ኣብ ቃልሲ እቲ ዝለዓለ ደረጃ ስለ ዝተሳተፈ እዩ ጀብሃ ኣብዚ ደረጃ እዚ ዝበጽሐት። ስለዚ ጌጋ ርእይቶ ኢሉ መሊስሎም ማለት እዩ። እሞ፣ ሓቅኻ ኢኻ፣ ሓያላት ብግቡእ ዝርድእዎ ነቲ ኣገባብ ቃልስን ኣብ ውሽጡ ዝነበረ ሃገራዊ ሓይልን ነይሮም እዮም። ሕጂ ናብ ኪዳነ ክምለስ፣ ኣብቲ ጸጋ ዝበለቶ ይኹን ካሊእ፣ እትህቦ ትውስኸሉ ኣሎ ዶ? እወ፣ ጸጋ እታ ሕመረት ናይ ዘረባኣ፣ ሎሚ ጽቡቕ ተዛሪብኩም። እወ። ውድብ፣ ቦታ፣ ጾታ ገዲፍና ኩላና ብሓንሳብ ንቃለስ። ቀዳምነትና ኸኣ ነዚ ካራክተራይዝ ገይራቶ እያ። ነዚ ንበይኑ ነዛ ሃገር ከም ህዝቢ ከም ደይብሉ ድመርሓ ዘሎ ምልጋስ ኢላ። እሞ ካብዚ ንላዕሊ ዝበሃል የለን። ግን እቲ ቀንዲ ጸዋዒትና ስኒ እታ ኣብ ራዕዲ ናይ ህግደፍ፣ ኣብ ትሕቲ ራዕዲ ናይ ህግደፍ፣ ምንባር ደኺሙ ኣሎ ህዝብና። መወዳእታ ክትመጽእ ኣለዋ። ምኽንያቱ ብደረጃ ፕሮግራም፣ ብደረጃ ሬድዮ ናይ ንጋባእ ገሊጽና ኢና። እንተ ኮይኑ ሰብ ዘይተኣማመን፣ እንተ ኮይኑ ሰብ ዘይሃገራዊ ደይኮን፣ እንተ ኮይኑ ሰብ ነብሱ ዘይድሕን፣ ኣብ ራዕዲ ዘሎ ህዝቢ ስለ ዝኾነ፣ ሰብ ኣብ ትሕቲ ራዕዲ ዝነብር ተልዩ ሰብ ኣይኮነን። ካብቲ ሰብኣውነት ወፂኡ። እሞ ሕጂ ናብ ሰብ ክምለስ። እሞ ሕጂ፣ ቀልጢፉ ዘይተርፍ ጉዳይ እንታይ እዩ ዝበሃል? ዘይተርፈካ ጋሻስ ኣጥዌካ ሰዓሞ ገለ ዝበሃል ኣሎ። ሕጂ፣ ንሕና፣ ነብስና ክንሕርር ኣለና። ህዝብና ክድሕን እዩ። ህዝብና ከዓ ነባሪ እዩ። ጸላእቱ ግን ተወዳእቲ እዮም። ስለዚ ነቲ ዘይተርፈና፣ ኣብ ክንዲ ክንለሓሓጽ ሞኽ ንብል መዓት ናይ ትምህርትን ናይ ጽቡቕ ዕድልን፣ ግዜያት ይሓልፈና ስለ ዘሎ፣ ሕጂ ብፍላይ ኣብ ደገ ድዩ ኣብ ውሽጢ ድዩ ኣብ ዘስ ዘለዎ ኩሉ ህዝቢ ኤርትራ፣ ኣብ ከባቢኡ፣ ይኣክል ክብል ኣሎ፣ ክጋባእ ኣለዎ። ተጋቢኡ ከዓ ኩሉ እንድሕር ተጋቢኡ ኩሉ ሽግራቱ መፍትሒ ረኽበሉ። ተደይ ተጋቢኡ ግን ዝኾነ ይኹን ሽግር መፍትሒ ክርከቦ ኣይክእልን። ዋላ ሓደ ጉጅለ መፍትሒ ሒዙ ተመጺና ንሕና ኖ ክንብል ኢና። ሕጂ እታ ዝሓሸት፣ ድሕሪ ብዙሕ፣ መጽናዕትን ኣስተብህሎን ደምጻናያ እንታይ እያ? እታ ስትራቴጂ ናይ ድሕነት ስትራቴጂ ምግባእ እያ። ኣብ ዘዘለኻዮ ተጋባእ። ብድላይካ ተወዲብካ ተቓለስ። ቃልስኻ ግን ነንሕድካ ኣይኹን። በስ ሕጋዊ መንግስቲ ክንተክል ንጓየ። ድሕነትና ድሕሪኡ እዩ ዝረጋገጽ። ሕጋዊ መንግስቲ ተደይብልና፣ መጀመሪ ተደይብልና፣ ኣብኡ ከለና በጋጣሚ ብዕድል ብገለ ሓደ መፂ ከድሕነና ኣይኮነን እሞ ንሳ ሕጂ እውን ንጋባእ፣ ሕጂ እውን ንጋባእ፣ ሕጂ እውን ንጋባእ። ምስ መን? ምስ ዝኾነ ኤርትራዊ። ሃገራዊ ሓይሊ ዝበልና እንታይ? ምስ ዝኾነ ኤርትራዊ ድዋሳእ እቲ ሃገራዊ ሓይሊ። ንስኻ ዓባቕ ማንቲለ ይብል፣ ንስኻ ከምዚያ ይብል፣ ንስኻ ከምዚያ ይብል። ሕጂ እቲ ሃገርነት ከዓ ሓድሽ ፖለቲካዊ ባህሊ፣ ምስ ሓድሽ ነፃ ምዃንና ሓድሽ ፖለቲካዊ ባህሊ ስለ ዝኾነ ክንሃንጾ ኮነ ኢልካ ዝህነጽ እዩ እቲ መንነት። ሃገራዊ ሓይሊ ንብሎ፣ ሃገራዊ ትካል ንብሎ፣ ሃገራዊ ተሓሳስባ ንብሎ፣ ኮነ ኢልካ ትሃንጾ እዩ። ምእንቲ ሃገር፣ ምእንታኻ፣ ምእንቲ ካልኦት፣ ምእንቲ ዝሓለፉ፣ እቲ ስውኣት ክትዝክር ከለኻ ነዚኦም ንሶም። እዚ እቲ ዕዘታቶም ካየኽበርካ፣ መዓልቶም ምኽባር ግን እዚኣ፣ ነውሪ እያ። እሞ የቐኒየለይ። ኣብ መወዳእታ ከተቕርቦ ትደልዮ ጻውዒት እንተልዩ ክሓትት ኢለ ነይረ እሞ ኣቕሪብካ ኣለኻ መስለኒ። ሓንቲ ኣብ ውሽጢ 2 ደቂቕ ካብኡ ብዘይበዝሕ ግዜ ብሕፅር ዝበለ ክትምለስ ዘለኸዋ ኣብቲ ኢንተርቪው ክገብር እንከሎ ኢሳያስ ኣፈወርቂ ሲ ሓንቲ ደጋጊሙ ዝብላ እንታይ እያ? ነቲ ህዝቢ እመነኒ እያ ትብል። ንተኣማመን፣ ምጥርጣር ክጠፍእ ኣለዎ እያ ትብል። ሕጂ ክሪኦ እንከለኹ ኣነ ካበይ ናበይ እናወሰዶ ነቲ ሃገርን ነቲ ህዝብንሲ ኣብ ውሽጢ ኣብ ዳሕራይ ክሳብ እንዘራረበሉ ዘእምን መመልከቲ ነጥብታት ኣለዎ ዶ ሰብ እዚ? እመነኒ ኢልካ ሃገር ኣይስራሕን እዩ። ሃገር ናይ ትካል እዩ። ሕጂ ንሱ ደይ እቲ ናቱ ናሬሽን፣ እቲ ናቱ ጽውጽዋይ ንርእሱ ይኣምኖ እዩ። ሪኢኻዮ ምሽ ንኣንጀላ መርከል እንታይ ኢልዋ? እወ፣ እወ። እወ፣ ናይ ኣእምሮ ስንክልና ኣለዋ ኢልዋ። ስለዚ ልክዕ። ምስዚ ሰብ እዚ ዝብሎሲ ከመይ ጌርካ ኣብ ጸብጻብ ተእትዎ? መኖም እዩ ስንኩል? ንሱ መን ህዝቡ ሰጒጉ ጀርመን ንሳ ተዕቁቦ ኣላ። እቲ ዘዕቁብ ድዩ ስንኩል፣ እቲ ዝሰጉግ? ሕጂ ናይ ኢሳያስ ተጸንቂቑ እንዲ ናቱ ኩነታት። ሕጂ መጨረሽኡ እዩ፣ ተፈዲሑ እዩ። ከምቲ ብርሃነ ገብረእግዚኣብሄር ዝበሎ፣ ኣስመራ ምስ ኣተና ናይ ኢሳያስ ዕሽነት ክፍድሓና እዩ ኢሉ። ሕጂ ኢሳያስ ምሕማይ ንወያነን መን፣ ወያነን ኣሜሪካን ኣምፅያተን ድያ ጸጋ? እወ፣ ንወያነን ንኣሜሪካን ኣላጊብካ you explain away። ሕጂ ብዛዕባ ጥሜት ህዝቢ ኣይዛረብን እዩ፣ ብዛዕባ ናይ ትምህርቲ ህዝቢ ኣይዛረብን፣ ብዛዕባ ሕክምና ኣይዛረብን እዩ። ብዛዕባ ኣብታ ባይታ ኣብቲ ከባቢ እዩ ዘለዎ። ስቕ ኢሉ ከምዚ ናይ 101 ሓድሽ ሌክቸረር ናይ ስቕ ኢሉ ኣብ ቃላት ኣብ ገለመለታት እዩ ተኣሽሙ ዝገ ርኢኻዮ እንዲኻ። መዓስ ሕቶ ኣይሓትዎን እዮም፣ ብዛዕባ ኩነታቶም ኣይሓትዎን እዮም። እንታይ ክሓትዎም ኣለዎ መስለኒ፣ ተዓሊሞም እዮም ድመፁ። ሕጂ ናይ ኢሳያስ ነገር ተወዲኣ እያ። ኦኬ፣ ንሕና ጥራሕ። የቐኒለይ ኣሕዋት፣ ግዜና ኣኺሉ ኣሎ። በዚ ኣጋጣሚ እዚ ኣብ ዝቕጽል ክንራኸብ ተስፋ እናገበርኩ፣ ናይ ሎም መደብና ኣብዚ ንፍጽም። ክቡራት ተኸታተልቲ፣ ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳዕ ንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።